ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ወዲ ዕርዲ። ኣንጸልካዮም ጸረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ። ጀሚላ ዓብዱልዋስዕ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቕልጡም መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ኸደብ ዘበዘብ፣ ይከኣሎ ኸደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዓወት ንኤሪትራ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናሮ ረኺበን ጸበባ፣ እቁት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽኮብ ኣሎ። ኣንቀውታ ህዝቢ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። በል ሓቲተኪ። ዓዲ ሽሩም ታንኪ ምስ ለኮታ። ኣረይ ዘርጋብል፣ ኣልሓምዱሊላህ ብሰላማ፣ ፋርስ ወዲ ፋርሶታ፣ ድሽኪ ገብረ፣ ዮስያስ ደሴ። ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ኣልማዝ ገብረ ሃዋርያ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ኦይል። መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፃሓይ፣ ይከኣሎ። ከምዚ ሕጂ ደልዩ በፃሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። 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 ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይረ ዘለኹ፣ እቶም ዘየተንበብኩሞ ኸኣ ክደግመልኩም እየ። በዚ ዘይገሃድ ሕልሚ ክደግመልኩም እየ። ዘይገሃድ ሕልሚ። ሸይጣን መንግስተ ሰማይ ክኣቱ፣ ማሕበር ለማኖ ትግራይ ከኣ ክልተ ወደባት ዘለዋ ቀይሕ ባሕሪ ምውናን ማለት እዩ። እዚ ዘይገሃድ ሕልሚ ዝብል ኣርእስትና ሎሚ ምሸት ኣብዚ ክነምሲ ኢና። ስለዚ ኣብዛ ኣተኲርኩም ሓሳብኩም ክትገልጹ ንትደልዩ ድሕሪ እዛ ሙዚቃ እዚኣ ሃይ ክትብሉኒ ትኽእሉ ኢኹም። ሰናይ ምክትታል፣ ብሩኽ ምሸት ተኸታተልቲ መደብና። ሰላም ኩልኹም እቶም ሕጂ ትኣትዉ ዘለኹም። ما بك يا ماما زهرة علي، الحمد لله بسلامة. ኣታ ዓጋመ ሲሳይ ዲኻ ትበሃል? ምጻእ፣ ምጻእ ወዲ። ወይ ጸዋዓዮም እቶም ደቂ ዓድኻ ክመሃሩ። ሳና ብርሃ። ሃይለ በል ሃይለ ስማዕ ጋር ገነት ወልዳይ። ዳዊት ተወልደ። ዘይሕጋዊ ስምምዕ። ጓል ጊላይ። ኣብርሃም ሃይለስላሴ። ገብረሂወት መሓሪ። ዋርሳይ ዝሓየለ ወለዶ። ታደሰ ተወልደ። ሕራይ እምበኣር ኣብ ኢንባክስ ሃይ ክትብሉኒ ተስፋ እገብር። ኣብ ናይ ሎሚ ምሸት ኣርእስትና ኣተኲርና፣ መጀመርያ እቶም ሕጂ ትኣትዉ ዘለኹም ኣርእስትና እንድሕር ዘይትርእይዎ ኣለኹም፣ ዘይገሃድ ሕልሚ። ሰይጣን እንታይ ድሓልም? መንግስተ ሰማይ ክኣቱ። ናሕበር ለማኖ ትግራይ ከ እንታይ እዮም ዝሓልሙ? ክልተ ወደባት ዘሎ ኣብ ቀይሕ ባሕሪ ክውንኑ። ስለዚ ዘይገሃድ ሕልሚ ዝበሃል ናይ ሎሚ ምሸት መደብና ኣብዛ ኣተኲርና ክነምሲ ኢና እሞ ሃይልኩም ንኸይትኾኑ ኣብቲ ኢንባክስ ክርኢ እኳ እምበር ክንደየናይ ኣይድበለ የድሊ ኣይመስለንን። ሕራይ እምበዓር ምናልባት ኣዚኹም ኣገደስቲ ኣስፍሕ ኣቢልኩም ተኾንኩም ኣብቲ ናይ መወዳእታ ኣነ እውን ዕድል ክበኩም እየ፣ ሃይ መበሉኒ። ሕጂ ግን ናብቲ ናይ ሎሚ ምሸት ኣዳሊናያ ዘለና መደብና ክጅምር እየ። ዘይገሃድ ሕልሚ ንብል ከለና ሰይጣን፣ እዚ ሰይጣን ንፈልጦ ኣነ ንስኹም። እዚ ሰይጣን ብዘይካ ርስሓት ካልእ ዘይፈቱ፣ ብዘይካ ሓዊ ትኪ ካልእ ዘይፈቱ ማለት እዩ። ብዘይካ ደም ካልእ ዘይፈቱ ሰይጣን ማለት እዩ። እዚ ሰይጣን እዚ ብዘይካ ጸልማት ብርሃን ዘይፈቱ፣ እዚ ሰይጣን እዚ እንታይ ይብል መስለኩም? እዚ ኩሉ ግብሪ እናገበረ ከሎ መንግስተ ሰማይ ክኣትየ ኢሉ ይጽዕር ማለት እዩ። እዚ ዘይገሃድ ሕልሚ ግን ሰይጣን መንግስተ ሰማይ ካብ ዝኣቱስ ምድረ ሰማይ ክትገማጠል ተዝቐለለ እዩ ማለት እዩ። እዚ ዘይገሃድ ሕልሚ ስለ ዝኾነ ግን ተመሳሳሊ ናይዚኦም ከዓ ዝሓልሙ እንድሕር ደሊኾም መን እዮም እንድሕር ኢልኩም ማሕበር ለማኖ ትግራይ ከዓ እቲ ዘይገሃድ ሕልሞም እንታይ እዩ? ክልተ ወደባት ዘሎ ቀይሕ ባሕሪ ክውንኑ ማለት እዩ። ወይ ሕልምታት ናቶም ከምዚ ዝረኣየኹሞ ትግራዋይሲ ሃገር ወይ ከዓ ሃገራዊ ኮይኑ ዝመስሎ ኣሎ እንዲ ሓደ ሓደ ሕልምታት። ስለዚ ናብዚ ሕልምታት እዚ ንሎሚ ምሸት ጆባእ ክንብል ክነምስ ኢና ማለት እዩ። ሰናይ ምክትታል። ትግራይ ትብሉ ምናልባት ሕጂ ንኹሉ ትግራዋይ ሓደ ክልተ ልቢ ዘለኩም ትግራዋይ እንደኾንኩም ብፍላይ ደቂ እንድርታ ማለት እዩ። ደቂ እንድርታ ኢኹም ዝሓሽኩም ዘለኹም ኣብ ሰዓት እዚ። ምናልባት ትግራይ ንተጋሩ ከነመሓላልፎ ንደሊ መልእኽቲ ማለት እዩ። ዘይገሃድ ሕልሚ ምሕላም ከምዚ ናይ ሰይጣን መንግስተ ሰማይ ክኣቱ ኢልካ ምሕላም ማለት እዩ። ትግራይ ትበሃል ሃገር ዝኾነ ይኹን ትግራዋይ ክፈልጦ ዘሎ ትግራይ ትበሃል ሃገር ነይራ ኣይትፈልጥን፣ ክትህሉ እውን ኣይትኽእልን። ዝኾነ ትግራዋይ በዲሎምኹም እንዲዮም እቶም ኣቦታትኩም፣ እዞም ናይ ስርቂ ማፍያ፣ እዞም ናይ ምንዝርና ማፍያ፣ እዞም ናይ ሓደ ቁንጮ ደቂ ዓድዋ ንህዝቢ ትግራይ ካብቲ መግዛእቲ ተገዚእና ትብልዎ ናይ ሃይለ ስላሴ ወይ ናይ ደርጊ እቲ ዝኸፍአ መግዛእቲ ብደቂ ዓድዋ ዝተገዝእዎ ይበዝሕ ህዝቢ ትግራይ። ኣነ ምሁር እየ ብለካ ትግራዋይ፣ ሰለስተ በጊዕ ክሕሉ ዘይክእል ማለት እዩ። ኣነ ዶክተር እየ ብለካ፣ ሓንቲ በጊዕ ክመርሕ ዘይክእል። ኣነ ኢንጂነር እየ ብል፣ ሓንቲ ኣጉዶ ክሰርሕ ዘይክእል ማለት እዩ። እዚ ብሰንኪ መን እዩ እንድሕር ኢልና፣ ብሰንኪ እዚ ጉሪላ ማፍያ ናይ ዓድዋ ማለት እዩ። እዚ መን እዩ ተወፂዑ? ምናልባት ከምዚ ክቡር ፕረዚደንት ሃገር ኤርትራ ዝበሎ፣ እዚ ኩሉ ኣብ ኢትዮጵያ ተፈጢሩ ዘሎ ብሰንኪ እዞም ኣጉል ኣተሓሳስባ ቁንጮ ናይ ማሕበር ለማኖ ትግራይ፣ እቲ ቀዳማይ ተጸላይ ኣብ ኢትዮጵያ ኮይኑ ዘሎ ብሰንኪ መን እዩ? ህዝቢ ትግራይ። ብሰንኪ ናይዚኦም ብስም ህዝቢ ትግራይ ዝሓረዱ፣ ብስም ህዝቢ ትግራይ ዝዘመቱ፣ ብስም ህዝቢ ትግራይ ስጋብ ሕጂ ዝሽቅጡ ዘለዉ ማለት እዩ። ስለዚ ትግራዋይ ማለት ቃል ብቃል ኣብ ኢትዮጵያ ኣብዚ ሰዓት እዚ ብፍላይ ሃመማ ማለት እዩ። ወይ ቁማል ማለት እዩ። ከምዚ ትግሬ ቂማላም ዝብልዎ ባዕላቶም ኣምሓሩ ማለት እዩ። ስለምንታይ ብሰንኪ መን እዩ እንተኢልና ግን ብሰንኪ ስርዓት ናይ ዓድዋ ማለት እዩ። ሕጂ ዓድዋ እንታይ እዩ ድብል? ምናልባት ዓንቀጽ 39 ማለት ሓንቲ ሃገር ክሰርሕ እየ ብኢትዮጵያ እዩ እቲ ሕልሚ ማለት እዩ። እዚ ሕልምታት እዚ ሕጂ ናብ መን ኣስጊርዎ መስለኩም? ናብዚ ሕጂ ዘሎ ወለዶ ኣፍልጦ ዘይብሉ ምስኪናይ 12 ግሬድ በጺሑ ቋንቋ ኣዲኡ ተዘይኮይኑ ቋንቋ ጎረቤቱ ከማን ክፈልጥ ዘይክእል ማለት እዩ። እዚ እጃንዳ ናይ ዓድዋ ዝገበሮ ትግራይ ትበሃል ሃገር ኣላትና፣ ናይ ሃገረ ትግራይ ተገዚኣ ዘይትፈልጥ ትግራይ፣ ተጋሩ ትበሃል ምኽንያት ተጋሩስ ናይ በይኖም ሃገር ከም ዘለዎ ማለት እዩ። ሕጂ ዝኾነ እዚ ጃንዳ ደምፅኦ ድንቁርና ማለት እዩ። ንዝኾነ ትግራዋይ ክፈልጦ ግን ትግራዋይ ይፍቶ ኣይፍቶ ክቑሕሞ ዘለዎ ትግራይ ትበሃል ሃገር ኣይነበረት፣ ትግራይ ትበሃል ሃገር እውን ኣይትምስረትን እያ። ተጋሩ ኩሎም ሃገራዊ መንነት ናቶም ኢትዮጵያውያን እዮም። ኢትዮጵያውያን ምዃኖም ዘይፈልጡ ስጋብ እዚ ሕጂ ዕለት ግን ንሕና ተጋሩ ኢና፣ ትግራይ ትበሃል ሃገር ኣላትና፣ ትግርኛ ዝዛረቡ ኩሎም ተጋሩ እዮም። እዚ እቲ ፍልስፍና ድንቁርና ናይ ማሕበር ለማኖ ትግራይ። እቲ ቀዳማይ ከምዚ ድብለኩም ዘለኹ ክልተ ወደባት ዘለዋ ኤርትራ ኣብ ትግራይ ትግርኛ ተዛረብቲ ተባሂሉ የእትዮም ዓባይ ትግራይ ንምምስራት እቲ ኣብ ሓንጎሎም ዝሓለምዎ ትግራይ ትበሃል ሃገር ከም ዘላ፣ ትግራይ ትበሃል ሃገር ክሰርሑ ኢሎም ዝሓለምዎ እቲ ሕልሚ ግን ከምዚ ሰይጣን መንግስተ ሰማይ ክኣቱ ኢሉ ዝሓልም ጥራይ እዩ። ዝኾነ ውፁዕ ትግራዋይ ግን ኩሉ ትግራዋይ ዝተዛረቦ፣ ብፍላይ ክዳን ፅቡቕ ዝተኸድነ እንድሕር ኣሎ ኣብ ትግራይ፣ ዋላ ዘይተምሃረ እንተኾይኑ ምሁር እዩ ዝመስሎ። ክዳን ኣፅርይ ደበለ እንተሪኡ፣ ዋላ ድኻ ከሎ ሃብታም እዩ ዝመስሎ። ፅዕድው ዝበለ እንድሕር ኮይኑ ቁርብተይ ከዓ ኩሉ እንታይ እዩ? ፈላጥ ናይ ዓለም፣ ምሁር ናይ ዓለም እዩ ዝመስሎ። ዝኾነ ትግራዋይ ኣይዕበ ይንኣስ፣ ዋላ ምሁር ዘይምሁር ማለት እዩ። ዝኾነ ትግራዋይ ርእሰ ተኣማማንነት ዘይብሉ ሓደ ሰንኮፍ ናይቲ ዘለናዮ ዘመን፣ ብሓሶት ናይ ዓድዋ ኣእምርኡ ዝተደፍነ፣ ብሓሶት ናይ ዓድዋ ዒንቱ ዝዓወረ፣ ብሓሶት ናይ ዓድዋ እዝኑ ዝፀመመ፣ ብሓሶት ናይ ዓድዋ ኣእጋሩ ዝሰንከለ ኣብ 21 ክፍለ ዘመን እንተሎ ኣብ ኢትዮጵያ ዝርከብ ህዝቢ ትግራይ ዝበሃል ማለት እዩ። ክሳብ ሕጂ ኣዮኻ ናይና እንዳበለ ዝኸደ ዝደንቆረ ኣእምሮ ማለት እዩ። እዚ ንምንታይ ኢና ንብል ዘለና ሕጂ? ትግራይ ትበሃል ሃገር ኣላ ኢሎም ዝዛረቡ። ኣበይ ናይ ሃገር ኣላ? ሃገራዊ መንነት ትግራይ ዝበሃል ኣሎ? ሕሉፍ ሕሉፊቱ እንድሕር ሪኢኹሞ ማለት እቶም ከምኡ ኢሎም ዝዛረቡ መበገሲ ካበይ እንድሕር ኢልኩሞ ካብቲ ግዕዘይ ዝኾነ ስርዓት ዓድዋ እዩ። ሃገራዊ ምርጫ ክነካይድ ኢና ብል ትግራዋይ። ሃገራዊ ምርጫ ናይ መን ሃገር? ኣበይ ናይ ሃገር ኮይኖም ከካይዱ? ኣብ ትግራይ። ትግራይ ትበሃል ሃገር ኣላ ድያ? ትግራይ እኮ ከም ዓሰለት ካብ ጎንደር ኤሌክትሪክ ትወስድ፣ ጣፍ ካብ ዓዲ ኣምሓራ ጎጃም ትወስድ። ትግራይ ትበሃል ሃገር የለን ዘይኮነሲ ብሓንቲ መዓልቲ ተደሪሮም ክድረሩ ዘይክእሉ ሕብረተሰብ ኣብ ህዝቢ ኢትዮጵያ ዘለዉ እዮም። ደም ኣምሓራይ እናሰተዩ፣ ደም ኦሮሞ እናሰተዩ፣ ደም ኤርትራ እናሰተዩ ን28 ዓመት ሰንከልከል ክብሉ ዝፀንሑ እኮ እዮም ትግራይ። ትግራይ ሃገር ስትረፍ ዋላ ኣብዚ ኢትዮጵያ ኮይኑ ሕጂ ኸማን ንሳቶም ጥራይ ብመድፍዕ ወይ ከዓ ብዝኾነ ይኹን ኩናት ክገብሩ ዝመስሎም። ኩናት ንትግራዋይ እንታይ ገዲስካ ኢኻ ሎሚ መድፍዕ ትትኩስ? መስመር ኣምሓራ ዕፀዎ ትግራዋይ እንታይ ኮይኑ ኣሎ? መስመር ኦሮሞ ዕፀዎ እንታይ ኣለዎ ትግራዋይ? ሞይቱ ማለት እዩ። እዚ ሕጂ ኩናት ምዃኑ ዝኾነ ትግራዋይ ኣይፈልጦን እዩ። ዋላ እዚ ዶክተር ናቶም ንብሎ፣ ዋላ እቶም ፍላስፋ ናቶም ኣይፈልጥዎን እዮም። ትግራዋይ እንድሕር ሓንሳብ ሓደ ኣብይ ኣሕመድ እዚ ትገብርዎ ዘለኹም መጠንቀቕታ፣ መጠንቀቕታ ናቱ ሓንቲ እንታይ? ቴሌኮሙኒኬሽን ናቶም ኢትዮጵያ እንድሕር ተዓፂ እንታይ ይገብር ትግራዋይ? ሓይሊ ኤሌክትሪክ ናቱ ጠጠው እንተቢሎስ እንታይ ይገብር ትግራዋይ? ደንቆሮ ትግራዋይ ኣይፈልጦን እዩ። ካብቶም ዓበይቲ ትሒዝካ ጥራይ እስኻ ኣብ ላዕሊ ሄሊኮፕተር ክመፅኦም፣ ብታሕቲ ከዓ ታንክታት ክመፅኦም እዮም ፅበ። ቀሊል እዩ ንትግራዋይ ተኽሱ ኩናት ግን፣ ኩናት ስለ ዘይፈልጡ ግን ትግራዋይ ጥራይ ብፈንጂ ብገለ ዝመስሎ ኣሎ። ንትግራዋይ ቀሊል እዩ ኩናት ኣብ ልዕሊ ትግራይ ክትእውጅ እንድሕር ደልዩ ኣብይ ኣሕመድ መስመር ኣዲስ ኣበባ ትግራይ፣ መስመር ጎንደር ትግራይ፣ መስመር ጅቡቲ ትግራይ እንድሕር ዓፅዎ እዚ ዓብዩ እንታይ እዩ? ትግራይ 6 መዓልቲ፣ 6 ወርሒ ዘይኮኑ ኣብ 6 መዓልቲ መውት። ትግራይ እኮ ክሳብ ሕጂ ካብቲ ፌደራል ትበሃል እኳ ተመጊባ ትነብር ዘላ። ሚኒስትሪ ጥዕና ካብኡ ምወል፣ ሚኒስትሪ ሕርሻ ካብኡ ምወል። ትግራይ ናይ ገዛ ርእሳ ሃገር ኣላ ዝብል ሰብ ኣሎ ድዩ? የለን። እዞም ኣብዚ ዓድዋ ግን ነዚ ኸማን ዘይፈልጡ ስጋ ሕጂ መረፃ ክነካይድ ኢና። ምሁራን ኢሎም ዘቕርብዎም ትግራወይቲ ኣደ ምሁር ወሊዳ ዘይትፈልጥ ምዃና ካብዚኦም ኢኻ ትምሃር። ኣነ ንፅልኢ ኢለ ኣይኮንኩን፣ ዕድለኛ ግን ኣይኮነትን ትግራይ። ምሁር ኢሎም ተምፅዎሲ ሸሞንተ በጊዕ ናይ ኣቦይ ክሕሉ ዘይክእል እቲ ኣዘራርብኦም ማለት እዩ። ሕጂ ኣነ ምሁር ኢለ ኣብ ኪሎ መዚነ ወይ ከዓ ኣብ ሚዛን መዚነ ኣይኮንኩን ደምፃልኩም። ሰብ ብምንታይ ኢኻ ትመዝኖ? በዘራርቡ እዩ። ምሁር ናይ ትግራይ እንድሕር ሰሚዕኹሞ ኣብ ዓለም እቲ ዝደንቆረ እዩ። እዘን ብጋይት በዓላ ኣሓቦይ ድንቁር ዝበለ ከምዚ ትግራዋይ ክመርሐን ኣይክእልን እዩ። ምኽንያቱ ንሳተን ምሁራት እየን፣ ኩሉ እየን ዝፈልጣ። እዚኦም ምሁራት ናይ ትግራይ እንድሕር ሰሚዕኹሞም ኣይኣስሩ፣ ኣይፈትሑ፣ ኣየእትዉ፣ ኣየውፍሩ። ስለዚ ትግራወይቲ ዝተረግመት ኣደ ዝብለኩም እዚኦም እዮም። እዞም ምሁራት ዝበሃሉ መረፃ ክትገብር እያ ትግራይ ናይ ገዛ ርእሳ። ናይ መን? ናይ መን እያ መረፃ ክትገብር ትግራይ? ኣበይ ኮይና እያ መረፃ ክትገብር? ትግራወይቲ ኢትዮጵያዊት ምዃና ዘይትፈልጥ ምዃና ካብቲ ናይ መሪሕነት ናይ ዓድዋ ጥስጡስ ምዃና ኢኻ ትፈልጥ። ዋላ እቶም ኣክቲቪስት ናቶም እንድሕር ሰሚዕኹሞም ትግራይ ትበሃል ሃገር ኣላ። ኣበይ ናይ ትርከብ? መዓስ? ቅድሚ ምውላድና ኣይነበረን። ድሕሪ ምውላድና ትግራይ ትበሃል ሃገር ሰሚዕና ኣይንፈልጥን፣ ርኢና ኣይንፈልጥን። ትግራይ ትበሃል ሃገር ከመሓድሩ ዝትረፍ፣ ትግራይ ትበሃል ዞባ ከመሓድሩ ዘይክእሉ ከዓ ዜጋታት ተውልድ ትፈሪ ማለት እዩ። ትግራይ እኮ ሓንቲ ፋብሪካ ኣላቶ። እታ ፋብሪካ ፋብሪካ ሓሶት እያ። ካልኣይቲ ፋብሪካ እንተላ ሰዓ 6 ኣጣናቂቕካ ንምልማን እያ። ካልእ እንታይ ኣሎ ዲብ ትግራይ? ትግራይ ዝውንኖ ቀዳማይ ኣብ ዓለም መወዳድርቲ ዘይብሉ እንተኮይኑ ሓሶት እዩ። ምሁር ኣይትወልድ ትግራዋይቲ ኣደ፣ በሊሕ ሰብ ኣይትወልድ ትግራዋይቲ ኣደ። ንኩሉ ኣሕቢርካ ገለ መለ ክትብሉ ትኽእሉ ኢኹም። ኣነ ግን ካብቶም ምሁራት ኢሎም ደምፅኦም ኣብ ቴሌቪዥን እንድሕር ምሁራት ናይ ትግራይ ተኮይኖም፣ ተረግመት ትግራዋይቲ ኣደይ ክብል ሓቂ እያ። ትግራይ ትበሃል ሃገርስ መዓስ እያ ክትፍጠር? መን ኢኸ ክፈጥራ? ኣብቲ ናቶም እንድሕር ሪኢኹሞም፣ ዋላ እዛ ኣግኣዝያን ኢሎም ዝዛረቡሉ እንድሕር ሪኢኹሞም፣ ኩሉ ትግርኛ ዝዛረብ ንኤርትራ ሓዊስካሲ፣ እዚ ንግስነት ናይ ኣኽሱም እዩ። ስለዚ እዚኦም እንታይ እዮም? ተጋሩ እዮም። ኩሉ ትግርኛ ዝዛረብ፣ ኩሉ ዓረብ ዝዛረብሲ ሓንቲ ሃገር ኣላቶ ማለት እዩ። ብቋንቋ ተጋሩ ማሕበር ለማኖ ትግራይ። ዓረብ ዝዛረባ ኣህጉር፣ ኩለን ሃገራት ኣዕራብ፣ ኩለንሲ ሓንቲ ሃገር እየን፣ ብናይ ቋንቋ ትግራይ ማለት እዩ። ብቋንቋ ትግራዋይ ሓደ ዓይነት ቋንቋ ዝዛረብሲ ሓንቲ ዓይነት ሃገር እዩ። እዚ ናይ ቋንቋ ኣዘራርባ ናይ መን እዩ? ናይቶም ብህይወቶም ከለዉ ዝሞቱ ሬሳኣን ብስርዓት ዓድዋ ስጋብ ሕጂ ኣብ ሓንጎሎም መሽመሽ ዘሎ ተጋሩ እዮም። ኩሉ ትግርኛ ዝዛረብ እንድሕር ትግራዋይ ኮይኑ፣ ኩሉ ኣምሓርኛ ዝዛረብ እውን እንታይ ምኾነ? ኣምሓራይ ምኾነ። ግን ኩሉ ኦሮሞ ኣምሓርኛ ዝዛረብ ኸውን፣ ወይ ኩሉ ትግራዋይ ከ ኣምሓርኛ ዝዛረብ ማለት። ስለምንታይ ደኣ ኣምሓርኛ እንዳተዛረብኩም ተጋሩ ዘይትኾኑ፣ ኣምሓሩ ዘይትኾኑ? ንኣምሓራይ ኣድጊ ትብልዎ። ኦፊሻል ቋንቋ ናትኩም ግን ኣምሓርኛ እዩ። ስለምንታይ ኣምሓሩ ኮንኩም? ትግራዋይ ይምልሶን እዩ። ዋላ እንተ ዝምልሶ ብሓሶት እዩ ክምልሶ። ኣብቲ ናቶም ዒንክሊል እንድሕር ሪኢኹሞ፣ ኩሉ ትግርኛ ዝዛረብ እንድሕር ትግራዋይ ድኸውን ኮይኑ፣ ኩሉ ኣምሓርኛ ዝዛረብ ትግራዋይ ከ ኣምሓራይ ምኾነ፣ ኦሮሞ ከ ምኾነ። ኩለን ሃገራት ኣዕራብ ከ ሓንቲ ሃገር መቆማን። እንታይ ክትገብር እያ ሱዳን ተፈልያ ካብ ግብፂ? እንታይ ክትገብር እያ ካብ የመን ተፈልያ ግብፂ? እንታይ ክትገብር እያ ስዑዲ ዓረብ ካብ ኩዌት ተፈልያ? እንታይ ክትገብር እያ ካብ እተን ኩለን ኣብቲ ከባቢ ዘለዋ ብሓፂሩ ክንደይ ኢለ ክፅብፅበን? እዚአን እንታይ ክገብራ እየን ተፈልየን? ቋንቋን ሓደ እዩ፣ ዓረብ እዩ። ኣህጉር ግን ነናተን እየን። ስለዚ እቲ ፍልስፍና ናይ ድንቁርና ናይ ዓጋመ ከምዚ ሕልሚ ናይ ሰይጣን እንታይ እዩ? ሰይጣን ኩሉ ግዜ ዘይገሃድ ሕልሚ እንታይ እዩ? መንግስተ ሰማይ ክኣቱ እዩ ዝሓልም ሰይጣን። ትግራዋይ ከዓ ኩሉ ትግርኛ ዝዛረብ ሰብ ትግርኛ ዝዛረብ ሰብ ትግራዋይ ኢሉ ዝኣምን። ሕጂ ብቋንቋ እንተኾይኑ ቅድም ትግራዋይ ኣምሓራይ ክኸውን ኣለዎ። ምኽንያቱ ኣብ ትግራይ ቋንቋ ትግርኛ ዝበሃል የለን፣ ብዘይካ ልግብጋብ ማለት እዩ። ብዘይካ ልግብጋብ ኦፊሻል ቋንቋ ትግርኛ ዝዛረብ ትግራዋይ ኣሎ? የለን። እንድሕር ብቋንቋ ኮይኑ ኣምሓርኛ ክዛረቡ ቀሎም ካብ ኣብ ትግርኛ ክዛረቡ ናቶም ልግብጋብ ማለት እዩ። እንታይ ስለ ዝኾነ ይሕፍሮም ማለት እዩ። ሕጂ እቲ ጸገም ግን ነቲ ህዝቢ ንምንታይ ኢኻ ትልክሞ እንድሕር ኮይኑ ባዕላቶም ዋላ ዝዛረብዎ ኩሉ ትግራዋይ ወኒ ኩሉ ወያናይ እዩ። ኩሉ ወያነ ኸ ኩሉ ትግራዋይ እዩ። ቃል ናቶም እዩ፣ ናቶም ሓቆም ከ እዮም። ንሕና ህዝቢ ኤርትራ እንታይ ኢና ንብል? ህዝብን መንግስትን ሓደ ኣካል እዎ። ህዝቢ ትግራይን መንግስቲ ትግራይን ከ ሓደ ኣካል ኢና። ሕጂ ኣብዚ ናቶም ትግራይ መንግስቲ እንድሕር ኣትና ንኩሎም ኢና ማዕረ ክንገብሮም ማለት እዩ። ሕጂ ኩሉ ግዜ እቲ ኩሉ ትግርኛ ትዛረብ ምናልባት ንሕና ኣብ ኤርትራ ትሽዓተ ኣጻብዕ ኣለዋ። እዚአን ኣጻብዕ እዚአን ኣብ ስራሕ እንድሕር ወፊረን ወይ ከምዚ ኢለን እንድሕር ተደሚረን እዚኣተን እንታይ እየን? ሙሉኣት እየን። ካብዚአን ትሽዓተ ሓንቲ እንድሕር ጎዲላ እታ ሓንቲ ትሰርሖ ዝነበረት የላ። ክልተ ተጎዲለን እተን ክልተ ዝሰርሖ ዝነበረ የላ። ኩለን ብሄራት ናትና ኸዓ ነናተን እንታይ እዩ ሓንሳብ እንተሓቢረን እየን ሙሉእ ድኾኑ። ምናልባት ሓደ ሰብ ብሰብ ገይረ ክረዳእኩም እንድሕር ኮይነ ኣነ ሓደ ሙሉእ ሰብ ክኸውን እንድሕር ኮይነ ኢደይ እንድሕር ተቆሪፁ ሙሉእ ሰብ ኣይኮንኩን። በርካ ሓደ ኢደይ ቆራፂ፣ እግረይ እንድሕር ተቆሪፁ ሙሉእ ሰብ ኣይኮንኩን፣ ሓደ እግረይ ቆራፂ እየ ዝበሃል። ወይ ሓደ እዝነይ ደየለ ተኮይኑ ሓደ እዝኑ ቆራፂ ዝበሃል። እዚ ሕጂ እንታይ እዩ? ኣነ ሙሉእ ክኸውን እንድሕር ኮይኑ ሙሉእ ጥዕና ክህልዎ እንተኮይኑ ኩሉ ኣካላተይ ሙሉእ ክኸውን ኣሎ። ህዝቢ ኤርትራ ከዓ ምሉእነቱ ምንታይ እዩ? ኩሉ ብሄራቱ ሓደ ኣካል እዩ። ስለዚ ብሄረ ትግረ ሓደ ኣጻብዕ ንበሎ፣ ብሄረ ሕዳረብ ናቱ ክብሪ ናቱ ታሪኽ ኣለዎ ማለት ኣይኮነን። ክብሪ ታሪኽ ናይ ብሌን ናይ ሕዳረብ ናይ ትግርኛ ሓደ እዩ። እቲ ሃገራዊ መንነት እዩ እቲ ክብሪ ቅድም። ታሪኽ እንድሕር ኮይኑ ኸዓ እዚ ክልቲኡ ተደሚሩ ሓደ ኣካል ስለ ዝኾነ እታ ኤርትራ ትብል እያ ተቑመ ንዑ። ኤርትራ ትብል ንብሄረ ብሌን ንብሄረ ትግርኛ ቆሪፅካ ኣይኮንካን። ኩሉ ሓደ ኣካል እዩ። ሙሉእ ኤርትራ ክትከውን እንድሕር ኮይና ሙሉኣት ብሄራት ናተን ከዓ ክህልዋ ኣለዎ። እዘን ሙሉኣት ትሽዓቲአን ከዓ ሓደ ሙሉእነት ናይ ኤርትራ ማለት እዩ። ኤርትራ ምናልባት እዛ ኤርትራ ንብላ ዘለና ሃገር ምልእቲ ክትከውን እንድሕር ኮይና ትሽዓቲአን ብሄራት ናታ ውሒዘ እያ ምልእቲ ትኸውን። ናይ በይኑ ናይ ሶማል ወይ ናይ ዓፋር ታሪኽ የለን። ንሕና ታሪኽና ታሪኽ ብሄረ ትግርኛ፣ ታሪኽ ብሄረ ትግረ፣ ታሪኽ ብሄረ ሓዳረብ፣ ታሪኽ ብሄረ ዓፋር፣ ሳሆ፣ እዚኦም ኩሎም ተደሚሮም ሓደ ዓይነት ምሉእነት ኣለዎ። ስለዚ ሓንቲ ምልእቲ ኤርትራ ነዚኦም ትሽዓተ ሒዛ ምልእቲ ትኸውን። ካብኦም ሓደ እንድሕር ተነፂሉ እንታይ ይኸውን ኣሎ? ሓደ ፃብዕቱ ከም ተቆርፀ ወይ ሓደ ኢዱ ከም ተቆርፀ ሄኖክ ጌርኩም ትወስድዎ ማለት እዩ፣ ወይ ንረዳእ እዩ ከምኡ ጌርና ማለት እዩ። ሕጂ ንሳቶም ዝብሉ ዘለዉ ከዓ እንታይ እዮም ዘለዉ? ንብሄረ ትግርኛ ቁርፅ ኣቢልና ንውሰዶ። ሕጂ ብሄረ ትግርኛ ሕራይ ቆሪፆም ዝወሰድዎ፣ ሕራይ መምህሮም እዩ፣ ፀገም የለን። ኣቦኦም እዩ፣ ፀገም የለን። ኣዲኦም እያ፣ ፀገም የለን። ብዘይ ትንፋስ ኤርትራ ትነብር ትግራዋይቲ ኣደ የለ፣ ትነብር ትግራዋይ ኣቦ የለን። ዋላ ዓይና ከማን ትርኢ የለን ብዘይ ኤርትራዊ። ካብ ቀደም ታሪኽ እንድሕር ሪኢኹም ኣብቲ ንግስነታት ብዙሕ ነገር እዩ ማለት እዩ። ሕጂ እዚኦም ካልኦት ብሄራት ከ ናበይ እንድሕር ኢልካዮም፣ ነዞም ማሕበር ለማኖ ትግራይ ብርእሲ ዝተፃወተሎም ተስፋጽዮን እዩ። ተስፋጽዮን ትጸልእዎ ትኾኑ፣ ኣነ ኣይጸልኦን እየ ዝበዝሕ ግዜ ንተስፋጽዮን። ተስፋጽዮን ኤርትራ ብባህላ ብታሪኻ ክትትንከፍ ዘይደሊ እዩ። ገንዘብ ክወስድ ተደልዩ ንትግራይ ክእምን እንተዘይኮይኑ፣ ኩሎም ነዞም ኣጋኣዝያን ዝበሃሉ ነተጋሩ ሓንጎሎም ስጋዕ ድምሽምሽ፣ ኣዋልዶም ድልየቱ እናተፃወተ፣ ሓንጎሎም ድልየቱ እናተፃወተ፣ ቅድሜኹም እየ ዝዛረብ እንዳለ፣ ቅድሜኹም እየ ባጀተይ ዝወስድ እንዳበለ፣ ንተጋሩ ብዘይካ ትግራዋይ፣ ብዘይካ ተስፋጽዮን ንትግራዋይ ዝተፃወተሉ የለን። ኩሉ ሓቂ እዩ ዝመስሎ ግን። ምኽንያቱ ዋላ ሓደ ዕሽው ዝበለ ኤርትራዊ፣ ዋላ ሓደ ዘይፈልጥ ኤርትራዊ ኣብ ትግራይ ከይዱ ንጉስ እዩ። ተስፋጽዮን ከዓ ብርእሲ ነዞም ማሕበር ለማኖ ትግራይ ገንዘቦም ዘሚቱ፣ ኣዋልዶም ዘሪፉ፣ ፋም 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 ኣቢሉ ኣብ መጨረሻ እንታይ ኢልዎም? ኩሉ ዘድልዮ ምስ ወሰደ፣ ትግራይ ኣብ ዓለም ዝጨነወ ሕብረተሰብ ተሎ ትግራዋይ ኢልዎም። ታሪኽ ዘይብሉ እንተሎ ትግራዋይ ኢልዎም። ኣሎ ክትብሉ እንድሕር ኮንኩም ኣብ ዩቱብ ብግብሪ ኣርእዩኒ። ኣብዚ ደጀን ነይርና፣ ኣብዚ ድፋዕ ነይርና፣ ኣብዚ ከምዚ ነይርና ኢልኩም ንዓይ ብጭብጢ ኣርእዩኒ። ናይ ኤርትራ ከምፅኣልኩም ኢሉ። ኤርትራዊ ምዃን ረኣይዎ። ናይ ኤርትራ ኮለል ከይበልኩም ሓንቲ እንታይ ኢሉ ስርሒት ናይ ፈንቅል ኣረዲእኩም። ሓደ እዚ ስርሒት ናትና ኢሉ ወይ ከዓ ናቕፋ ኢሉ። እዚ ኣብ መጨረሻ ንትግራዋይ ግን እንታይ ኢልዎም? ኣብ መጨረሻ ኣንቱም በሃማት ዓጋመ ንስኻትኩም እወ ትብልዑ እምበር ኣይትበልዑን፣ ትጠፍኡ እምበር ኣይተጥፍኡን ኢሉ ነዞም ትግራይ ኣጋኣዝያን ዝበሃል ገንዘቦምን ኣዋልዶምን ሙቕሙቕ ኣቢሉ ፋሕፋሕፋሕፋሕ ኣቢሎም ጭልጥ። ስለዚ ንተስፋጽዮን በዚ የድንቖ ኣነ። ተስፋጽዮን ምኽንያቱ ኤርትራዊት ኣደ እንድያ ወሊዳቶ፣ ዋላ ሕማቕ ይኹን፣ ዋላ ናይ ረብሓ ሰብ ይኹን፣ ግን ክረብሕ ክረብሕ ግን ሃገሩ ሸይጡ ኣይረብሐን ተስፋጽዮን። ተስፋጽዮን ንተጋሩ፣ ምኽንያቱ ንሓደ ጸላኢኻ ሲ፣ እዋ፣ ኣጆኻ፣ ኣጆኻ እንዳልካ ኢኻ ትኸይድ። ኣጆኹም በቃ ኣጋኣዝያን ትበሃል ሃገር ክምስርት ኢሉ ገንዘቦምን ኣዋልዶምን ፋሕፋሕ ኣቢልዎም፣ ኩሎም ዝሕቕ ኣቢሉ ወሲዶም እዩ። ኣብ መጨረሻ ግን ዝጨነወ ታሪኽ እንተሎ፣ ዝጨነወ ናይ ትግራይ ታሪኽ ኢልዎም ከይዱ። ዝጨነወ ታሪኽ እንድሕር ኣሎ ናይ ትግራይ ተኾይኑስ ምስ መን ደኣ ክድምራ ደልዩ? ስለዚ ንትግራዋይ ተስፋጽዮን እንታይ እዩ? እቲ ዝኣክል ተበሊጹ፣ እቲ ዝኣክል ሓንጎሎም መዝሚዙ ሙሽሙሻት ዝጨነወ ሕብረተሰብ ኢልዎም ከዓ ገንዘቡ ሒዙ ከይዱ፣ እተን ዝፃወተለን ኣዋልዶም ከዓ ተፃዊትሎም ከይዱ። ስለዚ ንተስፋጽዮን ኣነ በዚ የድንቖ። ተስፋጽዮን ጀንትል ኤርትራዊ ኢና። ታሪኽ ናቱ ናይ ኣቦኡ ግን ኣየባላሸዎን፣ ኣየባላሹን እዩ ታሪኽ። ኣብ ኤርትራዊ እንድዩ። ስለዚ ንሕና ደጀን ኣለና፣ ታሪኽ ኣለና፣ ሰነድ ኣለና፣ ኣብ ዩቱብ ኣለና። ንሕና ኤርትራውያን ኢና እዩ። ሓደ ሓደ ከዓ ንዑ ክጥዕሞ ገንዘብ ክወስድ ተኮይኑ እዎ ክፃረፍ ኣለዎ ምስኦም ኮይኑ። ስለዚ ተስፋጽዮን ጅግና፣ የድንቐካ። ንተጋሩ ፋሕፋሕ ኣቢልካ ዓድኻ ገንዘብካ ጽዒንካ ደኸድካ። ስለዚ ተስፋጽዮን ሰሪሑ ይፈልጥ ከምዛ ትፈልጥዎ ናይ ተጋሩ ገንዘብ ይነብር ነይሩ ስጋዕ ሕጂ። ስለዚ በቲ ሓደ ሸነኽ እወ ኣድንቕዎ ተስፋጽዮን ማለት እዩ። ትግራዋይ ሕጂ ከም በዓል ተስፋጽዮን ግን የመሓድሮም፣ ይመርሖም። ንሱ እዩ ደመሓድሮም ነይሩ። ንሱ መደረ ከፍተሎም፣ ንሱ ንሕና ከምዚ ክንገብር ኢና ኢሉ መርሖም። ናይ ኣጋእዝያን መራሒ መን እዩ? ተስፋጽዮን እዩ። ስለዚ ንትግራዋይ ሲ መን እሞ ደይመርሖ? ንትግራዋይ ሓደ ዝዓለምናዮ ከልቢ ንትግራይ ክመርሓ ይኽእል እዩ፣ ርግጸኛ እየ። ዓሊምካ እንድሕር ኣዕቢኻ ንትግራዋይ ይመርሖም እዩ። ምኽንያቱ ስለምንታይ እንተኢልና ኣብ 21 ክፍለ ዘመን ኢትዮጵያዊ ምዃኑ ዘይኣምን ትግራዋይ ጥራይ ዜግነቱ ዘይፈልጥ። ዜግነት ትግራዋይ ኢትዮጵያዊ እየ ኢሉ ዝዛረብ ትግራዋይ የለን። ብሰንኪ መን እንድሕልና? ብሰንኪ ድንቁርና ናይ ዓድዋ። ብሰንኪ ድንቁርና ናይ ዓድዋ እንታይ ይብሉ ተጋሩ? ትግራይ ልበሃል ለኹርዕ መንነት እኒአኒ። ትግርኛ ንዛረብ እኒአና፣ ባሕሪ ምላሽ እኒአና፣ ናትና ንግስነት። ንግስነት ናይ መን? ናይ ዓድዋ። ንግስነት ዓድዋ ድዩ ዝቕድም ዋላ ንግስነት ኣዱሊስ እዩ? ኣዱሊስ እኮ ምዕባለ መሰረት ናይ ዓለም እምበር ጥራሕ ናይ ኣፍሪቃ ኣይኮነን። ትግራይ ከመይ ገይሩ እዩ ቅድሚ ኣዱሊስ ማዕቢሉ? ንግስነት ዓድዋ በየን ገይሩ እዩ ሰጊሩ? ዓድዋ፣ ኲናት ዓድዋ፣ ኲናት ዓድዋ፣ ኲናት ዓድዋ፣ ካብ 1000 ኣምሓራ ሓደ በራ ዝበሃል ታሪኽ ኣሎ። ዋላ እቲ ታሪኽ ዝሰርሕዎ ኣብ ውሽጦም ዝነበሩ ኤርትራውያን እንተዘይኮይኖም ትግራዋይ ታሪኽ ክሰርሕ ኣይክእልን። ምናልባት ንትግራዋይ ዘይትፈልጡ፣ ኣነ ትግራዋይ እየ ኢለ ክዛረብ ስለ ተሰምዕዎ፣ ትግራዋይ ሓያል እዩ፣ ትግራዋይ ከምዚ እዩ፣ ኣይሰዓርን እዩ፣ ከምዚ እዩ ዶ፣ ትግራዋይ ጅግና እዩ፣ ትግራዋይ፣ ትግራይ ትበሃል ሃገር እያ ዘይተገዝአት። ከም ትግራዋይ ዝተጨፍጨፈ፣ ከም ትግራዋይ ብ800 ድልምን ነበረ ደኣ እንታይ ኮይኑ እንተዝብሎም ኣይምልስዎን እዮም። ትግራይ ትበሃል ኣይተገዝአትን እዩ። ትግራይ ደኣ እሞ ኣበይ ድያ ትርከብ? ኣብ ኢትዮጵያ እኮ እያ። ትግራይ ትበሃል ሓንቲ ክልል ዞባ ግን ከምኣ ዝተዳህኸ የለን። ስለምንታይ ክሽፍቱ ወፂኦም ዳ በዓል ስብሓት ነጋ? ንሽፍትነት ኢሎም እዮም ወፂኦም። እንድሕር ንቃልሲ ኮይኖም ኣይተገዛእናን ይብልሉ። እቶም ተጋሩ ባዕላቶም እዮም ከምኡ ዝብልዎ። ኣይተገዛእናን፣ ትግራይ ትበሃል ሃገር ተገዝአት ኢሉ። እንታይ ክገብሩ ዳ ደደቢት ኮይዶም ወፂኦም? እንድሕር ዘይተገዝኡ ኮይኖም እንታይ ክገብሩ ዳ ንበረኻ ወፂኦም? ትግራዋይ ክምልሶ ኢለ ኣይኮንኩን። ንሕና ክንፈልጦ ምናልባት ሓደ ክልተ ከዓ ልቢ ተለኩም እንተፈለጥኩሞ ኢለ ማለት እዩ። ሕጂ ኩሉ ግዜ እንታይ እዩ እቲ ትግራይ ዝበሃል ዘይፈልጦ ሰብ ኩሉ ሰብ መስሎ ኸውን። ንሓደ ሓደ ከሽክዖ ከሎ ትግራዋይ ትንፈር እምበር ጤል እያ ድብል ብሓሶት ቀዳማይ ስለ ዝኾነ። ድሕር ሕጂ ሪኢኹሞ እቶም ኣክቲቪስት ናቶም እንታይ ይብሉ? ኢሳያስ ሞይቱ ይብለካ። ኣሎ እንዲ ዋ ትንፈር እምበር ጤል እያ። ሞይቱ ኢለኩም እየ፣ ሞይቱ እመኑኒ። እዚ ናይ ትግራዋይ ታሪክ እዩ። ልክዕ ከምዚ እቶም መራሕቶም ከዓ እንታይ ኢሎም ሂሮሞ? ባድመ ይኹን ከባቢኣ ዝሓተትናዮን ዘይሓተትናዮን እወ ኣብ ናትና ብፅሒት በፂሕና፣ ኣብ ውሽጢ ኢትዮጵያ በፂሕና። እልል በሊ ትግራዋይቲ ኣደ፣ እልል በሊ ትግራዋይ ኣቦ። እዚኦም እዮም ሕጂ እቶም መራሕቲ። እዚኦም ዝወለድዎም፣ እዚኦም ዘምሃርዎም እንታይ ክኾኑ ዝፅበዩ? ካብ ትግራዋይ ሓቂ ዝፅበ ኤርትራዊ እንተሎ ንስኻ ኢኻ ትጋገ ዘለኻ ምባል እዩ። ስለዚ ምናልባት ኩሉ ግዜ ዘይገሃድ ሕልሚ እንተሎ ሰይጣን መንግስተ ሰማይ ክኣቱ፣ ትግራዋይ ከዓ ክልተ ባሕሪ ዘለዋ ክውንን። እንድሕር ሪኢኹሞም ሕጂ ነዞም ኣምሓሩ እንታይ ገብርዎም ኣሎ መስለኩም? ኣነ ኣምሓራየ ኢሉ ምስ ኣምሓራይ ፅልኢ ክገብር ባሕሪ ናትና ዘሎ። ትግራዋይ ከ ካብ ምሕላም ዶ ዓዲ ውዒሉ ይፈልጥ? ባሕሪ ምላሽ እያ ፈረሰይ ድብል ኣቦኹም ገብረ ኺዳን ደይኮነን ኢኹም ድብለኩም። ባሕሪ ገና ስጋ ሕጂ ኣቦኹም ገብረ ኣስራት ደይኮነን እዩ። ባሕሪ እሱሩማ ብሕሳብ ክግበረሉ እኒአዎ ድበለ ጀነራል ፃድቃን ደይኮነን እዩ። ባሕሪ ናትና ክንሓተሉ ዝግባኣና ስሕተት እዩ ነይሩ ትብሉ ኣቦታትኩም ደይኮነ እዮም ተጋሩ እዚኦም። ሱር ባሕሪ ዘይብላ ኢትዮጵያ ኣይትነብርን እያ ትብል ትግራዋይ ደይኮነን። ስለዚ ሕጂ እቲ ሕልሚ ናይ ኣቦታትኩም ሲ ሕልሚ ኣምሓሩ ጌርኩም ትቐርብዎ። ሕልሚ ኣቦ ሓጎታትኩም ትፈልጡ ኢኹም። ኣቦሓጎኹም ሃይለ ስላሴ፣ ኣቦኹም መንግስቱ ሃይለ ማርያም፣ ኣያኹም ከዓ መለስ ጨናዊ። እዚኦም ኩሉ ግዜ እንታይ እዮም? እዚኦም ኩሉ እቲ ሕልምታት ናቶምስ እንታይ ይመስል? ሕልሚ ኩሉ ግዜ ባሕሪ። ዝኾነ ኣብ ኢትዮጵያ ዝነገሰ ንጉስ ባሕሪ ብዘይካ እዚ ሕጂ ደሎ ምናልባት ዕድለኛ እንተኾይኑ ነቲ በሊሕ ስነ ኣእምሮ ህዝባዊ ግንባር ክጥቀመሉ እንተደልዩ የማናይ ኢዶም ኮይኑ ክኸይድ ምስኦም ዕድለኛ እንተኾይኑ ኣዲኡን ኣቦኡን እንተመሪቓቶ ማለት እዩ። እንተዘይተመሪቑ ከዓ ከምዞም ናይ ኣቦታት ክኸውን ማለት እዩ። ግን ክሳብ ሕጂ ኣይትንኣዶ፣ ንእድ ንእድ ኣይተብሎ፣ ድሓር ምሕማይ ከይፅግመካ ስለ ዝኸውን ብዙሕ ኣይንእድንያን ብዙሕ ከዓ ኣይንሓምን ኢና። እቲ እንቶ ነቶም ተጋሩ ግን ምናልባት ኩሉ ግዜ ክልተ ወደባት ዘለዋ ባሕሪ ትግራዋይ በየናይ ምንፅር ኢኻ ትግራይ ክልተ ወደባት ባሕሪ ዘለዎ? ሕራይ ሕልሚ ሰይጣን እውን ክፀድቕ ሓልም ኣሎ። ዘይጋድ ሕልሚ እዩ። ግን ትግራዋይ ኢትዮጵያዊ ከለኻ እንድሕር ክልተ ወደባት ዘለዋ ባሕሪ ክትውንን ኮንካሲ ንምንታይ 30 ዓመት ተዋጊእና? ንምንታይ ልዕሊ 100,000 ሰማእታት ከፊልና? ትግራዋይ ትፈልጦ ዶ? ትግራዋይ ዝሃቦ ናፅነት ንኤርትራዊ ኣሎ ድዩ? ትግራዋይቲ ኣደ እኮ ንኤርትራዊ ናፅነት ኣይሃበትን። ኤርትራዊት ኣደ ግን ንትግራዋይ ናፅነት ሂባቶ። ኣራት ኪሎ ስፊራቶ። እንጀራ ኳደረ እንዳለመንኩም ጥራሕ መዓስ ንመንግስትኹም ኮይኑ ህዝቢ ኤርትራ ንመንግስትኹም ነዚ ሕጂ ትግራይ ትበሃል ዘሎ ነዴታትኩም ኣብ ገበላና እንዳወለዳ ኣብ ገበላና ከም ህባይ እንዳተሳረራ ብ800 ንትግራዋይ ዘይፈልጠ ሰብ ኣሎ። ኣነ ሓቀኛ ምስክር እየ፣ ዓይነይ ዝረኣኹ እዩ ዝብል። ስጋብ ትማል 91 ትግራዋይ ስቲል ስጋ ሕጂ ኣብ መዓስከራት ናትና ተጋሩ ክልምና እየን ዝኸዳ ኣዴታት። ኣቦታት ክልምኑ ከዱ፣ ንግሆ ከይዶም ክልምኑ ከዱ። ሰዓት 6 ተጠናቂቖም ትብል ጓል ሃይለ ተረኸበት። ሰዓት 6 ተጠናቂቖም ንምልማን ኣብ መዓስከር ናትና ከዱ ተጋሩ። ኣበይ ደኣ ኣሎ እቲ ትግራዋይ ዝበሃል? ገንዘብ ደብረፅዮን ንትግራዋይ ትዳ ኣይንታየን፣ ንእንዳ ደብረፅዮን ጥራይ። ገንዘብ ስብሓት ነጋ ንትግራዋይ ትዳ ኣይንታየን እዩ። ነቶም ተቓሊሶም ድምፁ ዶ ድሞቱ ዶ ወይ ኣብ በረኻ ዝተረፉ ንብሎም ኣይንታየን እዩ። ነዲ ሓየሎም ኣይንታየን፣ ነደቶም ካልኦት ኣይንታየን። ንመን እዩ ገንዘብ ናይ ስብሓት ነጋ? ንደቁ፣ ንደቂ ደቁ እዩ። ሕጂ እቲ ዝሞተ ሕብረተሰብ ግን እንታይ ድብል? ንቐታሊኡ ይፈቱ፣ ንሰራቒኡ ይፈቱ። ምኽንያቱ የለን፣ ኣእምሮ ደቂሱ እዩ፣ ዓይኒ ዓዊሩ እዩ፣ እዝኒ ጸሚሙ እዩ፣ ኣእጋር ተሰቢሩ እዩ። ስለዚ ብህይወቶም ከለዉ ሬሳኣን እንድሕር ሪኢኹም ሕብረተሰብ ናይ ትግራይ እዮም ስጋዕ ሕጂ ዘለዎ ህሞት ዘይፈልጡ። 11 ሚልዮን ኣለና ብሉ፣ ሕራይ ወላ 20 ሚልዮን ሃለዉ። ካብዞም 20 ሚልዮን ብዘይካ ደቂ ዓድዋን ከባቢኣን ካልእ ትግራዋይ ዝሓለፈሉ ኣሎ ዶ? ሓቲተኩም ኣይትምልሱን ኢኹም። እንተዝምልሱ ነይርኩም ኣነ ብጭብጢ ከርእየኩም። ኣብ ዳስ ምስ ተመን ዕንቅርቢት ድመሃራ ኣዴታት ቆልዑ ተጋሩ ኣለዉ። ክዳን ዝበሃል ዘይፈልጡ ስጋብ ሕጂ ኣለዉ። ትምህርቲ ዝበሃል ስጋብ ሕጂ ዘይፈልጡ ተጋሩ ኣለዉ። ኣበይ ኣላ እታ ምዕብልቲ ትግራይ ትብሎ? እታ ትግራይ ትበሃል ኣበይ ኣላ? ነታ ትግራይ፣ ነታ ባሕሪ ትትረፍኩም እሞ እታ ባሕሪ ክልተ ወደባት ዘለዋ ባሕሪ ክትውንኑ ክትብሉ፣ ከምዚ ናይ ሰይጣን መንግስተ ሰማይ ክኣቱ ኢልኩም ካብዚ ዘይገሃድ ሕልሚ ካብ ትሓልሙ፣ እቲ ህዝቢ ትግራይ ከም ትግራይ 28 ዓመት ኣብ ሎቕመጽመጽ፣ ኣብ ስርቂ፣ ኣብ ምግባት፣ ኣብ ምሕራድ፣ ኣብ ምቕታል፣ ኣብ ጀኖሳይድ ምፍጻም ዝነበሩ ኣቦታትኩም ካብ ኣዲስ ኣበባ ነጺሎምኹም፣ ካብ ጎንደር ነጺሎምኹም። ካብ ጎንደር ንምንታይ ተሰጒግኩም? ኢትዮጵያውያን እንዲኹም ዳ። ኢትዮጵያውያን ግን ኣይኮንኩም ንስኹም። እንታይ ዳ? ብስልጣን ናይ ትግራይ ተጠቒሙ ንዓኹም ከም ትሕረዱ፣ ከም ትቕተሉ ገይርኩም። መንግስቱ ሃይለማርያም ልዕሊኦም ኣይጸላእኩም እዩ። ኖ፣ ኣይፈልጠኩም እዩ ከማን። ኣይፈልጠኩም። ሓንቲ ጥሑና ኣለዉ ትግራይ ዝበሃሉ በዚ ድብለኩም እምበር ኣይፈልጠኩም እዮም ተጋሩ። ካልኣይቲ ሓንቲ ሓውዜን ትበሃል ኣላ። ሓንቲ ንሻድሻይ ወራር ክዳሎ ከሎ መፈተንታ ድገበሮም ነይሩ። ሓንቲ መዓልቲ ኣብ ሓንቲ ዕዳጋ እስኪ ክፍትነ እየ ብዞም ሃመማ ዝኾኑ ሕብረተሰብ ኢሉ ፈቲንዎ። ይሰርሕ ኢሉ ከዓ ንስሓል ሒዝዎም ከይዱ። ብጀካ እዚአን ኣብ ትግራይ እንታይ ደገይርኩም መንግስቱ ሃይለማርያም? ጎማ እግሮም ሓንቲ ኣላ በዚ ናይ ትራክተር ትግራይ ድበሃሉ ኣለዉ። ኣብ ትግራይ ኩናት ተዋጊእና ኣብዝን ኣብዝን ድብለኒ ሰብ የለን። ኣብ ትግራይ ውግእ ድበሃል ኣይነበረን። ኣበይ እዮም ተዋጊኦም ተጋሩ ናጽነት ኣምጺኦም? ንደርጊ ስዒርና ይብዋ። ትግራዋይ ከመይ ገይሩ ንደርጊ ክስዕሮ? ትግራዋይ ንደርጊ ስትረፍ ንቀይሮ ኣይስዕሮን እዩ። ነዞም መንእሰያት ቀይሮ በትሪ ሒዞም ንዖም ከማን ኣይስዕርዎም። እቲ ናይ ትግራይ ምናልባት ንትግራይ ዘይፈልጥ ሕጂ እቲ ሕልምታት ናይ ትግራይ ግን ኤሪትራ ትበሃል እዘን ትሽዓተ ድበልኩኹም ብሄራት ዋጋ ከፊለን ሃገር ኣቑመን ባንዴራ ኣንበልቢለን ረፈረንደመን ኣድሚፀን ኣብ ዓለም ብቕፅመን ይነብራ። ብርእሰን ከዓ ንዓለም የመሓድራ። ሓይሊ ናይ ዓለም ሓሞት ኣፍስሳ። ንዓለም ከዓ ገና ከይተዛረበት ከላ ስርሓን ግብራን ከዓ ምሽ ክመሃር ካብ ዓለም ንዓለም ይምህርዋ። እዚኦም እቶም ኤሪትራ ዝበሃሉ እዮም። እቲ ናይ ትግራዋይ እኳ ስንፍና፣ ንሕናስ ኣሕዋትኩም ኢና፣ ትግርኛ ስለ ንዛረብስ ኤሪትራውያን ግበሩና፣ ምስቲ ትግርኛ ዝዛረብ ሓውሱና እንተዝኾነ እኮ ሰብ ምደንገጸሎም ነይሩ። ንሕናሲ ሃመማ ኢና እሞ ንህብስ ናባና ተሓወሱ፣ ነዚ ንህቢ ዝኾነ ህዝቢ ኤርትራ። እዚ ሕልሚ ከምዚ ናይ ሰይጣን ዘይገሃድ ሕልሚ እዩ። ዘይገሃድ ሕልሚ እዩ። ንኤርትራዊ ንሕና ናባኹም ክንመጽእ እንተዝኸውን እኮ ደሓን እዩ ነይሩ። ሕራይ ዋላ እዞም ትግራይ ዝበሃሉ ሲ ትግርኛ ስለ ዝዛረቡ ሲ ምሳኹም ክሕወሱ እዮም ኢሉና እሞ እንታይ ንግበሮም? ምስ ተማያጥና እኮ ዋላ እቶም ኣክቲቪስት እዚ ምስ ተማያጥና ቁርብተይ። ግን ከምኡ ኣይኮነን ትግራዋይ። እንታይ ደኣ ንህብስ ናብ ሃመማ ተሓወስ። እዚ ሕጂ ዘይገሃድ ሕልሚ ዝበሃል ነገር እዩ። ምናልባት ኩሉ ግዜ ትግራዋይ ክኣምኖ ዘለዎ፣ ኩሉ ግዜ ክፈልጦ ዘለዎ፣ እቶም ልቢ ዘለኩም ዝኾነ ትግራዋይ ሓንቲ ሃገር ሃገራዊ መንነት ዘለዎ ክኣምን ኣለዎ። ሃገራዊ መንነት ናቱ ኢትዮጵያዊ ትግራዋይ። ብኣብይ ይመሓደር፣ ብኣብይ ከዓ ይፍረድ፣ ኣይፍረድን እየ እንተኢሉ ኣማውትኡን ኣጣፍኡን ጥራይ ደኽፍእ። ንትግራይ ሂም ድብል ፈንጂ ኣድልያ፣ ቢም ድብል ቦምባ ኣድልያ ንትግራይ። ትግራይ ካብ ናታ ኸርሲ ተመሲሓ ክድረር ዘይትኽእል፣ እንተሓረስካያ እምኒ፣ እንተኳዓትካያ እምኒ፣ እንተፈሓርካያ ሓዊ እያ ተውፅእ። እታ ትግራይ ትበሃል ክልል ማለት። ተጋሩ ብዘይ ዓዲ ኣምሓራ ኣይምስሑ ኣይድረሩ። ተጋሩ ብዘይ ኦሮሞ ኣይምስሑ ኣይድረሩ። ነዘን መስመር እዚአን ኣብይ ኣሕመድ እንድሕር ዓፅወን፣ እታ ድጎማ ትበሃል ካብ መንግስቲ ትመፅእ ዘላ ናይ ሕክምና ኹን ናይ ካልእ ጠጠው ተቢሎ እንታይ ትገብሩ ተጋሩ? ካብዚ ዝኸፍእ ኲናት ኣሎ ድዩ? ተጋሩ ግን እንታይ ኢኹም ትደልዩ ዘለኹም? ፈንጂ ክመፀኩም ብላዕሊ፣ ቡምባ ክመፀኩም ወይ ታንኪ ክትመፀኩም። እዚ ትግራዋይ ሕሰቡ፣ ሕጂ እውን ተምሃሩ፣ ለብሙ። እቶም ኣብዚ ዓድኹም ገዲፍኩም ብዛዕባ ዓዲ ኣምሓራ ክትፃረፉ ትውዕሉ፣ ብዛዕባ እቶም ሰረቕትኹምን ቀተልትኹምን ዝነፀሉኹም መንነት ክምንጥሉኹም ለይትን ቀትርን ዝፀዓሩ ኣቦታትኩም ገዲፍኩም ብዛዕባ ኤርትራ ምሳና ንሕና ምናልባት ከም ኣክቲቪስት ኣብቲ ናትኩም ደረጃ ኣቲና ወይ ወሪድና ንዛረብ። ንምንታይ ኢና? ናትና ዕላማ ኣለና እምበር ንዓኹም ክምልስ ዝኽእል መንግስቲ የለ፣ ንዓኹም ክምልስ ዝኽእል ጋዜጠኛ የለ። ንሕና እቶም ኣክቲቪስት ጥራይ ግን ነዚ 30 ሜድያ ናይ ትግራይ ዋላ እንተዘይተመካሕኹ እዞም ኣብ ዝተኸታተልቲ ዘለና እኹላት ኢና። ነዚ 30 ሜድያ ናይ ትግራይ ካብ መዓስከር ቦሌ ሒዝና ኢና ንፋለጥ። በዓል ሳሞራ፣ በዓል ኣበይ ስብሓት ነጋ፣ በዓል እዚ ኣዮ በዛኻ እንዶ ኢሳያስ ኣፈወርቂ ድብል ሰብኣይ 7 ሚልዮን ዶላር ናይ ሽኮር ሰሪቑ ተጎምቢሑ ክልምን እየ ኣነ ብዓይነይ ርእየዮ። ተጎምቢሑ ምስዛ ካልኣይቲ ሰበይቱ ተመርዒዋ ድሉ። እዚኦም እቶም ትግራይ ሰሪቖም ሰራሪቖም ፋም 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 ዘበልዋ ንኢትዮጵያ ንትግራይ ሓለይቲ መስሉ። ንትግራይ እንታይ ገይሮምሉ? ዋላ ሓንቲ ይገበሩሉ። እዚ ኩሉ ገዛውቲ ተሰሪሑ ድረኣኹሞ፣ ገሊኡ ባኞ ደይብሉ፣ ገሊኡ ፊኒስትራ ደይብሉ ተሰርሐ ጥራይ ትመስሉ። ኣሰራርሓ ናይ ትግራይ ገሊኡ ብዕንጨት ተሰርሐ እዩ። ሕጂ ከምዚ ቢላ መስለኩም ብላዕሊ ተለሚፁ ገለ መለ ተራኹም። ኣነ ከም ትግራዋይ ሰነፍ፣ ስርሑ ሰነፍ፣ ኣተሓሳስብኡ ሰነፍ፣ ስነ ምግባሩ ሰነፍ፣ ብህይወቱ ከሎ ሬሲ እዩ ብሓፂሩ። ዋላ መረባዕ እንተሪኢኹም ብግድግዳ ስርሑ። ካብ ኣቦታቶም ካብ መሰረቱ ካብ ኣተዓባቢኦም ወላ ሓንቲ ቁም ነገር ዘይብሎም። ንፅባሕ ደይሓስብ ትግራዋይ። ንግሆ ደቂሱ ፀንሓካ። ኣብታ ደቀሰላ ሓርሓር እዩ ኸይዱ። ንግሆ ከም ዝወግሕ ኣይፈልጥን እዩ ትግራዋይ። ስለዚ ሕጂ ደንቆሮ እዩ። ሕጂ ኸዓ እንተሪኢኹሞም ትግራይ ትበሃል ሃገር ክንምስርት ኢና። ክልተ ወደባት ዘለዋ ባሕሪ ኤርትራ። ኣብ ባሕሪ ኤርትራ ደኣ ናይ ኣናብስ እንድያ፣ ከመይ ጌርካ ክትቀርባ? ኣፍንጫኻ ዶ ክትስእና ኾንካ? ብየን ጌርካ ክትከይድ? ብየን ጌርካ ክትሓልፍ? እኮ ዘይትሓልሙ? ንመን ይቐትሉ ኣለዉ? ንነብሶም። ነብሶም ጥራይ ግን ኣይኮኑ፣ ነብሲ ሕብረተሰብ። ከም ሕብረተሰብ፣ ሕብረተሰብ ህዝቢ ትግራይ ኣብ መሬቱ ክዓቢ ክምዕብል ይግብኦ እኮ እዩ። ጎረቤትና እንተዝኾን ምዕብል እንተዝኾን እኮ ፅቡቕ እዩ። ጎረቤትና እኮ ስዑዲ እዩ። ስዑዲ ስለ ዝማዕበለ እኮ ናብኡ ከይዱ ዝሰርሕ ሕብረተሰብ ኣለና እኮ። ትግራይ እንተዝምዕብል እኮ ናብኡ ከይድና እውን ምሰራሕና እኮ። ሕብረተሰብ ትግራይ ግን ኣየሰርሕ፣ ኣየስርሕ። ንምንታይ? ምኽንያቱ ንሱ ካብ ኣፈጣጥርኡ ዓዊሩ ተወሊዱ፣ ስንኩል ተወሊዱ፣ ካብ ክሰርሕ ክልምን፣ ካብ ሓቂ ክዛረብ ክሕሱ፣ ካብ ቅንዕ ክኸውን ጠዋይ ልቢ፣ ልቢ ትግራይ ከም ዝረኣኹሞ፣ ሕስድና፣ እዚ ናይ ትግራይ እዩ። ሕጂ ኩሉ ንሕና ዘይሕለም ወይ ከዓ ዘይገሓድ ሕልሚ እንተሎ ኣብዚ ትግራይ ዝገብርዎ ዘለዉ። ንኣምሓራይ ኣድጊ ብልዎ፣ ቋንቋ ኣምሓሩ ክዛረቡ ጸኒሖም። ስልጣነ፣ ዕድመ ስልጣነ ናይ ትግራይ እንታይ ኣሎ ድዩ? ነታ ልግብጋብ ትግርኛ እኮ እዮም ኣጥፊኦምሎም። እንታይ ደ ካልእ ገይሮምሎም? ንኣምሓራይ ኣድጊ ኢሎም ዝጻረፉ እንድሕር ሰሚዖም፣ ብቋንቋ ኣምሓርኛ እዮም ዝዛረቡ ዘለዉ። ብቋንቋ ኣድጊ። ቋንቋ ናይ መን? ናይ ኣምሓራይ። ቋንቋ ኣምሓራይ እንዳተዛረብካ ኣድጊ ትብል። ቋንቋ ኦሮሞ ዝዛረቡ ናይ ሻንቅላ እውን ቋንቋ ሻንቅላ ትዛረብ። መን ኣፍቂድልካ ዳ? ብቋንቋ ዳ ኣራሙ ንኤርትራዊ ትግርኛ ትዛረብ ምሳይ ክትጽምብረኒ፣ ካብ ምስ ትግራዋይ ምጽምባር እሞ። ዋው። ዳግማይ ሳሕል ምፋር ሓይሽ ማለት እዩ። እሱ ስለ ዝኾነ ኻይና ብሉፃን ሕሩያን ከፊልና። ምጥራር ዝበሃል ኮብ ትግራይ እንተሪኦኹሞ ኩሉ እዚ ኣብ ዶባት ዝነበረ ካብ ዓዲ ምሩክ ጀሚርካ ክሳብ ባድመ ኦም ሓጀር ዝነበረ ኮይ ምጥራር እዩ። ምጥራር፣ ምጥራር፣ ደዲ ሰብሒ መሬት ናትና እዩ። እምኒ ጨሪሖም ዝሓድሩ፣ እምኒ ጨሪሖም ዝሓድሩ፣ ዝሰብሐት ላም ናትና ይብልዋ፣ ዝሰብሐት መሬት ናትና ይብልዋ። እዚ እናጠረሩ፣ እናጠረሩ፣ እናጠረሩ ነዚ ሕብረተሰብ እንታይ እዮም? ዓባይ ትግራይ ክምስርቱ መረብ ምላሽ ቀሪቦም እኮ ተገምጊሞም። እንታይ ተሪፎም? ዓዲ ማእለል ቀሪቦም እኮ እዮም። ጥራይ ብእምኒ ምጭራሕ ይብለኩም። ሕጂ ስቲል ተሪኦኹሞም እቶም ምሁራት ናይ ትግራይ ዝበሃሉ፣ እቶም ጋዜጠኛታት ዝበሃሉ ናይ ትግራይ እንተሪኦኹሞም ብስሩ እኮ እዚ ናይ ሰማይ ጸዓዱ ዝገበርዎ ምምልካት ደውሲ ስኽልካ ለይኸውን እዩ። ንሕና እኮ ጨግሪ ከፍትና ንፈልጥ ኢና። ሩባና እኳ ንፈልጥ ኢና። እዚ ኣብ ዓለም ምሁር ትግራዋይ ኢልኩም ትሓስቡ? ግራት እና ብሓጉ ገይርዎስ ብማፅዓን ገይሩ ክማቐሎ ዶብ። ዶብ እንታይ ማለት ይፈልጦ ድዩ ንምዃን? ስለዚ ትግራወይቲ እታ ዝተረግመት ድብለኩም ብእግሩ ዝወለደቶ እንተዘይኮይኑ ምሁር ዝበሃል ወሊዳ እንተዝኸውን ኣብዚ ሰዓት እዚ ምምልካት ዶብሲ ናይ ጸዓዱ ብላዕሊ ብነፋሪስ ኣይኣምነሉን እዩ። መን ይኸትኹም? ምሁር። ምሁር ትግራዋይ እንድሕር ከምኡ ትሰምዕ ኮንካስ ዘይተምሃረ ትግራዋይ ደኣ እንታይ ትብል? የለ፣ ዘይተምሃረ ደኣ እንታይ እሞ ጠቕላላ። ስለዚ ተን ብጋይት ናይ በዓል ኣቦይ እሰን ተን ደሓየላ እየን። ዝኣትዋሉ ሰዓት ፈልጣ፣ እዚ ማይ ዝሰትያሉ ፈልጣ፣ ጸሚአናሉ ቦታ ፈልጣ፣ ዝዕርፋሉ ቦታ ፈልጣ፣ ዝድቅሳሉ ለይቲ ፈልጣ። ጨና ናይ ጓስአን ፈልጣ፣ ብዓይኑ ፈልጦ፣ ድምፂ ናቱ ፈልጦ። ስለዚ እዚአን እንታይ እየን? እንስሳ። ካብኦም ንላዕሊ ዝደንቆሩ እንስሳ ግን ኣለዉ። ኣበይ? ኣብ ኢትዮጵያ ኣብ ትግራይ ዝበሃል ሕብረተሰብ ኣሎ። ምሁር ኢልካዮ ኣብዚ ሰዓት ዝዛረቦ ናይ እንስሳ፣ ናይዘን ምዕቡላት እንስሳ ደይኮንስ ናይተን ደንቆራ እንስሳ። ምሁር እንድሕር ኢልካስ ምምልካት ዶብሲ ስሩማ ንሕና ሩባና ንፈልጥ ኢና። ናይ ምንታይ ሩባ ኢኻ ትፈልጥ ሳ? ጨግሪ ከፍትና ንፈልጥ ኢና። በዓል ጀነራል ጻድቃን ኮይንኩም ትብሉ። በዓል እዞም ጋዜጠኛታት ተሪኦምዎም ናይ ትግራይ ምሁራት በሃል ኮይም ትብሉ። ኣይትቐብፁ እንዶ በዚ ሕጂ ትግራይ ምሁር ከም ዘይብላ? ዕድለኛ ኣይኮነትን ትግራዋይቲ ደ ምሁር ኣይትወልድን እያ ትብለኩም። ኣነ ካብዚ ተበጊሰ ስቕ ኢለ ኣይኮንኩን። ካብቲ ትዛረብዎ እንድሕር ሪኦኹም ምሁር ትበሃል የብላ። ንምንታይ 30,000፣ 20,000 ከፊልና ኣይፈልጡን እዮም። ንሳቶም 400,000 ከፊሎም ኣይንታዮምን እዮም። ወይለኣ ኦሮሞ ኣደ፣ ወይለኡ ኣምሓራይ ኣቦ ኣደ፣ ወይለኣ እታ ትግራዋይቲ ኣደ እያ ትኸፍሎ። ሕጂ እውን ኩናት ተትብል ዓድዋ እኮ ትብገስ እያ። ምኽንያቱ ኣብዚ ውግእ ወዲ ዓድዋ ዝተሰወ ኢሉ ግን ሓደ ሰብ ንዓይ ይነግረኒ። ወዲ ዓድዋ ተሰዊኡ ኩናት ከይዱ ይብለኒ። የለን። ዋላ እታ ስዋ ትጸምቕ ጓል ዓድዋ ኣመሓዳሪት ናይ 10,000 ኮይና ትረኽባ። እታ ስዋ ትጸምቕ ዋላ ሓንቲ ዘይትፈልጥ። ዘይፈልጡ እዮም ኣቦታታ፣ ንሳኻ ዘይትፈልጥ፣ ትመርሕ ጥራይ ከላ። ስለዚ እዚ ስልጣን ናይ ዕድመ ከዓ ሕጂ ኩሉ ግዜ እንተሪኦኹሞ ባሕሪ ኤርትራ፣ ባሕሪ ክልተ ዶባት ደለዋ፣ ክልተ ወደባት ደለዋ፣ ክልተ ወደባት ደለዋ፣ ክልተ ወደባት ደለዋ። ሓንቲ ትግርኛ፣ ትግራይ ትግርኝ፣ ትግራይ ትግርኝ። እንታይ ትግራይ ትግርኝ? ንግስነት ዓድዋ ናይ ዶም፣ ናይ እንታይ እዩ ንግስነት? እንታይ ማለት እዩ? ዓድዋ ውግእ ከማን እንተ ኣብቲ ታሪኽ ውሽጢ ኣይትፈልጥዎን ኢኹም፣ ዋላ ነጊርናኩም ስለ ዘይትኣምኑ እምበር፣ መን እቲ ታሪኽ ሰሪሕዎ ከማን ኣይትፈልጡን ኢኹም። በዓል ሻሕ ኣበራ እኮ እዮም። በዓል ኣበራ እኮ እዮም ሰሪሖም። ኣበራ ትግራወይቲ ዶ ትወልድ ኢልኩም ትሓስቡ? ዋላ እዚ ወያነ፣ ህዝባዊ ወያነ መሪሕነት ትግራይ ትብልዎ ዘለኹም መን ድዩ መሪሕኩም ኣትዩ? ሓይሎም እኮ እዩ መሪሕኩም ኣትዩ። ሓይሎም ስለምንታይ ዲኹም ቀቲልኩሞ? ትግራወይቲ ኣደ ጅግና ወሊዳ ኣይትፈልጥን እያ። ሓየሎም ኤርትራዊት ኣደ ወሊዳታ፣ ኣደ ሓየሎም ተጓሒፋ ኣላ። ወዲ ሓየሎም ተጓሒፉ ኣሎ። ትግራወይቲ ስረ ዓጢቓ መሪሓ ክትኣቱ ግን ኣይትኽእልን። መንግስቲ ክትፈጥር ኣይትኽእል። መንግስቲ ኮይና ከማን ክትምራሕ ኣይትኽእል። ሚኒስትሪ ኢንፎርሜሽን ኣማኻሪ ናትኩም እኮ እዚ ንብሎ ዘለና በረኸት ስሙን እኮ እዩ ሚኒስትሪ ኢንፎርሜሽን ናትኩም። ትግራዋይ ብትግራዋይ ኣመሓዲሩ ተመሓዲሩ ሃገር ክመርሕ ሃገር ክገዝእ ስትረፍ ዋላ ዘን ብጋይት ናይ ኣቦይ ክመርሕ ዘይክእል ትግራዋይ ዋላ እቲ ምሁር እየ ዝብለኩም ዘሎ። እንድሕር ሪኢኹሞም ምሁራት ኢሎም ዓድምዎም እንተሰሚዕኹሞም ምሁር ትበሃል ኣይትውልድን እያ። ምስክነይቲ ኣደ። ካብቲ ዝዛረብዎ ጥራይ ረኣይዎም፣ ካብቲ ዝዛረብዎ ስምዕዎም። እንድሕር ናይ ምስትውዓል ክእለት ኣለና፣ እዚኦም ምሁራት እንድሕር ኮይኖም እዛ ሃገር እዚኣስ ኣበይ ገጻ እያ ትኸይድ ዘላ? ሃገር እንተኾይና ጠፊኣ ኣላ። እዚ ዞባ ናበይ ይኸይድ ኣሎ እንድሕር ኢልካ፣ እዚ ዞባ እዚ ኸዓ ናይ በይነይ ሃገር እዩ ዝሓስብ ማለት እዩ። ካብኡ ሓሊፉ ዝገብሮ የብሉን። ስለዚ ሕጂ እዚ እንታይ እዩ? ኩሉ ግዜ እንታይ እዩ? ነቲ ክጠፍእ ከሎ ዋላ ንገዛእ ርእሱስ ነቲ ህዝቢ ሒዝዎ ጠፍእ። እንታይ ይብሉ ምስላ ኣቦታትና? ዓባይ በጊዕስ ደቃ ሒዛ ትጠፍእ ማለት እዩ። ትፈልጥዎ ዲኹም እዚ ምስላ እዚ? ናይ ምሸት እያ በጊዕ ትወፍር ኣብ ገዛ ውዒላ። እቶም ዕያውቲ ናታ፣ እቶም ደቃ ኸዓ ምስኦም ኸዱ። ሕሽልዖ እዚ ደቃ ሒዛ ትጠፍእ፣ ኣዛብእ በልዕዎም ለይቲ ማለት እዩ። ትግራዋይ ከዓ ኩሉ ግዜ መሪሕነት ናይ ትግራይ ህዝቢ ሒዙ ይጠፍእ። ተዓፅዩ ኣብ 2 ዓመት ተዓፅዩ ኣብ ሆቴል ሃገር መርሕ የብለኒ፣ ሃገር ክምስር ንገዛእ ርእሱ ወፂኡ ደሸነስ ከመይ ገይሩ እዩ ሃገር ክመርሕ? ካብኦም ካብዞም ተጋር ዝረኣኹሞም ግንባር ቡሬ፣ ግንባር ባድመ ድኸይድ ኣሎ ድዩ? የለን። ከመይ ገይሩ ክኸይድ? እንታይ መዓንጡ ክኸይድ? ተዓፅዩ ኣብ ገዛ እናሸነ፣ ኣብ ገዛ እናበልዐ፣ ኣብ ገዛ እናሰተየሲ እሞ ነዛ ሃገር እዚኣ ትግራይ ዝበሃል ሃገር ክምስርት እየ፣ መረፃ ክገብረልኩም እየ እንድሕር ተበለ፣ እቲ ህዝቢ ከገብር? እዚኦም ዶ ኣቦታቶም ዳዎ ገብር? ትፈልጥዎ ትግራዋይ ገንዘብ እንተለዎ ኣብኡ ሰግድ። ደሓን ዶ ውዒላትኩም፣ ደሓን ዶ ውዒላትኩም፣ ቆቢዕ እንዳውፀ፣ ቆቢዕ እንዳውፀ ነቲ ስቕ ኢሉ ነታ ገንዘብ ደሎ ንዑ ሰግደሉ። ካብ ንየሱስ ክርስቶስ ሕጂ እቲ ዝሃብተመ ትግራዋይ ስብሓት ነጋ ተኾይኑ ንስብሓት ነጋ ከምልኹ ሕሾም ተጋሩ። እንድሕር ሪኢኹሞም። ዋላ ነዚ ዳዊት ዝበሃል ሕጂ ምሽ ሃብታም ሸቃጣይ እዩ። ካብ እንዳ የሱስ ከይዶም እንዳ ማርያም ዝጽልዩ፣ እንዳ ዳዊት ከይዶም ክጽልዩ ንትግራዋይ ይቐሎም። ናብኡ ክኸዱ ከለዉ ክልምኑ እምበር ክጽልዩ ኢሎም ከማን ኣይከዱን እዮም። ለማናይ ድኡ ድሎ ዋላ ጸሎት ደብጽሕ እንድሕር ሪኢኻዮ፣ ጸሎት ውዒሉ እንዳ ጠንቋላይ ኸይድ፣ እንዳ ደፍተራ ኸይድ። እዚ እቲ ናይ ትግራይ። ሕጂ ኸዓ ኩሉ ግዜ እንታይ ክብል ደልየ ይመስለኩም? ንሕና ምናልባት እዚ ትግርኛ ተዛረብቲ፣ ንሕና ኣወል ትግርኛ ጥራይ ኣይኮንና። ትሽዓተ ብሄር ኣለና፣ ከም ሓደ ምሉእ ሄኖክ ጌርኩም ውሰድዋ። ካብዘን ትሽዓተ ኣጻብዕተይ እንድሕር ሓንቲ ጎዲላ፣ ኣነ ስንኩል እየ። ኤሪትራ ኸዓ ልክዕ ከምኡ ጌርና ንውሰዶ። ንሕና ትሽዓተ ብሄር ኣለና። ትሽዓተ ብሄራት ከኣ ምሉእነት ናይ ኤርትራ ታሪኽ፣ ባህሊ፣ ሃይማኖት የጠቓልል። እዚ ንሕና ቋንቋ መመኽነይታ ኣይንገብር። ንሕና ቋንቋ ብድሌት ንዛረብ፣ ብትሽዓቲኡ ንዛረብ። ብ10 ተትህሉ ከማን 10 ምስ ተዛረብ፣ ትሽዓተ ቋንቋ ንዛረብ። ናይዚ ትሽዓተ ብሄር ከኣ ትሽዓቲኡ ባህሊ ንፈልጥ። ናይ ትሽዓቲኡ ታሪኽ ከኣ ሓንቲ ታሪኽ እያ ዘላታ፣ ታሪኽ ህዝባዊ ግንባር። ንሕና ብጀካ ታሪኽ ህዝባዊ ግንባር ካልእ ንኣምነሉ ታሪኽ እኮ የለን። ኩሎም ኣቦታትና ጀጋኑ ነይሮም ገለ በለ፣ ጅግንነት ካልእ እዩ። ህዝባዊ ግንባር ከም ህዝባዊ ግንባር፣ ታሪኽ ኤርትራ ግን ኣብ ህዝባዊ ግንባር እዩ ዝምርኮስ። ከም ሃገር፣ ሃገር እንድሕር ኮይኑ፣ እታ ሃገር ኤርትራ ኣብ ህዝባዊ ግንባር እያ ትምርኮስ። ልዕሊ ህዝባዊ ግንባር ነዛ ሃገር እዚኣ ክውንቲ ቅርዒ ናታ፣ ቅርጺ ናታ ክትሕሉ ወይ መንነት ናታ ክኽበር፣ ባንዴራኣ ከተንበልብል፣ ከም ሃገር፣ ሃገር ኮይና ክትጽዋዕ፣ እዚ ኩሉ ግዜ ኣብ ታሪኽ ህዝባዊ ግንባር እዩ። ታሪኽ ህዝባዊ ግንባር ከኣ ናይ ትሽዓታ ብሄራት ኤርትራ። ስለዚ እቲ ሓንቲ ነጺልካ ሓንቲ ክንገብር ኢና፣ ሓንቲ ነጺልና ሓንቲ ክንገብር ኢና። እዚ እንታይ እዩ? ኩሉ ግዜ ንትግራዋይ ዘይገሃድ ሕልሚ እዩ። ትግራዋይ ክሓልም መሰል ኣለዎ። ኣይትሓልምን ኢኻ ኣይንብሎ። ሕልሚ ክንሱ ግን ኣይጥዕመናን። ነፍሲ ወከፍ ትግራዋይ ግን ምናልባት ሰባት ኢኹም፣ ደቂ ሰባት እንድሕር ኮንኩም፣ ቅድም ተጋሩ እንታይ ክትሓስቡ ኣነ ይምነየልኩም፣ ናይ ውሽጥኹም። ትግራዋይ ኣብ ዝኸዶ ይመውት ዋና የብሉን። ኣብ የመን ይመውት ዋና የብሉን። ኣብ ስዑድ ይመውት ዋና የብሉን። ብዛዕባ ናይ ኤርትራ ኣብ ባሕሪ ዝሞቱ፣ ብሰይናት ዝሞቱ ተጋሩ ኣብ የመን ተኣሲርኩም ትሞቱ ትጨንዋ፣ ኣዋልድኩም መጻወቲ ዓረብ ይኾና ኣብኡ፣ ወላ ሓንቲ ነገር የለን። ኣዋልድኩም ካብ ቡላሶ ጸዲፈን ሞታ፣ ሬሰአን ኣብኡ ድርብያ። እዚ እቲ ታሪኽ ናይ ትግራዋይ። ነዚ ዘይተዛረብኩም ብዛዕባ ኣምሓሩ፣ ነዚ ዘይተዛረብኩም ብዛዕባ ኤርትራ። ኤርትራ ዋናታት ኣለዋ፣ ሓዋ ሓው ጨኑ። እንታይ ኣለኩም ብዛዕባ ኤርትራ ትዛረቡ? ሕልምታት ናትኩም ባሕሪ ገለመለ፣ እዚ ከምዚ ናይ ሰይጣን ሕልሚ እዩ። ዘይገሃድ ሕልሚ እዩ። ሰይጣን መንግስተ ሰማይ ክኣቱ እዩ ዝሓልም። ዘይገሃድ ሕልሚ ትግራዋይ ከዓ ኤርትራዊ ክኸውን ደሊ ኣብ ድኾ ዓለም። ዘይገሃድ ሕልሚ እዩ። ኤርትራዊ ክልተ ወደባት፣ ትግራዋይ ክልተ ወደባት ዘለዋ ናይ ኤርትራ ክውንን ደሎ። እዚ ደይጋድ ሕልሚ። ስለዚ ንስኹም ንሰይጣን ደማሳስለኩም እዚ እዩ። ሓደ ኣነ ኩሉ ሻዕ ድብሎ ሰይጣን ትግራዋይ እንደማሳስሎ። ዘይጋድ ሕልሚ። ሰይጣን ሲ ሰብኣይ ዝሃገርኩምስ መንግስተ ሰማይ ክኣቱ እኳ ኩሉ ሻዕ ነው። ኣነ ኣምላኽ ሓሊፍለይ እዩ፣ ኣነ ከምዚ ገይርለይ፣ ኣነ ከምዚ ገይርለይ፣ ኣነ መንግስተ ሰማይ ክኣቱ እየ፣ ኣነ እኮ ከምዚ እየ፣ ኣነ ከምዚ እየ። ሰይጣን እዩ እዚ። ሰይጣን ንዝኹሉ ንደቂ ሰባት እናጥፈአ ዝኹሉ ሕማቕ ነገር እናገበረስ መንግስተ ሰማይ ክኣቱ ሓልም። ሰይጣን ክጸድቕ ኢሉ ይፈልጥ እዩ። ሰይጣን ኣነ ባ ክሓጥእ ኢሉ ይፈልጥ እዩ። ክጸድቕ ኢሉ መንግስተ ሰማይ ክረኽባ እዩ። ትግራዋይ ካ ልክዕ ባሕሪ ኤርትራ ክረኽበን እዩ። ክልተ ወደባት ዘሎ ኤርትራ ክረኽባ እዩ። ርእሲ ከተማ ናይ ኣስመራ ኣነ ክቆጻጸራ እዩ። ዓርበ ረቡዕ ደቀይ ክዕብየለ እዩ። እዚ ሕልሚ ናይ ትግራዋይ። ስለዚ ሕጂ ከምዚ ሰይጣን ንመንግስተ ሰማይ ኢሉ ዝኣቱ ዘይገሃድ ሕልሚ ድሓልም ትግራዋይ ከኣ ነዚ። ስለዚ ትግራዋይ ኣዴኻ፣ ኣቦኻ፣ ሓትነኻ ብዛዕባ ኤርትራ ሕማቕ ይኹን ጽቡቕ ክትሓልም እዚ ደይገሃድ ሕልሚ። ሃገረ ጀጋኑ፣ ሃገረ ሰማእታት፣ ሃገረ በላሕቲ፣ ሃገረ መንፈሳውያን፣ ሃገረ ፍቕሪ። እንታይ ኣለካ ትግራዋይ ኣብዚ ትሓልም? ሰብ እኮ ዓቕሙ እንድሕር ሓሊሙ እዩ ጽቡቕ ዝነብራ ነዛ ዓለም። ዓቕሙ እንድሕር ሓሊሙ እየ ኣነ ዝነብራ እምበር፣ ኣነ ኣብዚ ጎረቤተይ ክንደይ ሃብታማት ኣለዉ። ብዛዕባኦም ክሓልም ሓድር ኣነ? ፋምፋም ክብላ ዝሓንጉል። ብዛዕባኦም ክሓልም ኣይሓድርን እየ። እሶም ሃብታማት ጸዒሮም ኣምጺኦሞ። ካበይ ኣምጺኦሞ ኢለ እውን ኣይሓስብን እየ። እሶም ሃብቲሞም ኣነ ክህብትም ኢለ እውን ኣይሓስብን እየ። መንገዲ እንተረኺበ ምናልባሽ ኣለቁሕኒ ኢለ ወይ ኣብቲ ስራሕ እትውን ኢለ ክሰርሕ ክእል ክፍትን ይኸውን። ትግራዋይ ግን ኩሉ ግዜ ረሃጥ ናይ ኤርትራዊ ክበልዕ ካብ ኦሪት ዘፍጥረት ካብቶም ራእስታት ናይ ትግራይ ይበሃል። ዓድታትና ባዲሙ፣ ዓድታትና ተቓጺሉ፣ ጥሪትና ተዘሚተን፣ ህዝብና ተራስዮሞ፣ ንብረትና ተራስዮሞ፣ ካብ ቀደም ኦሪት ካብ ትግራይ ትበሃል ካብ ዝፍጠር እየ ዝብለኩም ዘለኹ። እዞም ናራን ኩናማን ትፈልጡ ዲኹም? ኣብ ባዕልና ዳርጋ ምጽናት በጺሖም ብጋይቶም ክወስዱ፣ ዓድታቶም ከቃጻጽሉ፣ ንብረቶም ኣለውሃ ምላሽ ይብሉኻ፣ ባሕሪ ምላሽ ይብሉኻ፣ ፈረሰይ ክዘምቱ እዮም ዝኸዱ ነይሮም። ብሰንኮም ምጽናት ዓሌት በጺሑ ነይሩ። ሕጂ ከም ሃገር፣ ሃገር ኤርትራ ክትከውን ክብርን መጓስን ዝግብኦ ህዝባዊ ግንባር እዩ። ህዝባዊ ግንባር ተዘይህልዎ ኤርትራ ከምዚ ገይራ ቅርጺ ምሓዘት። ዋላ ጀጋኑ ንኹን። ህዝባዊ ግንባር ነዚ ብድሕረይ ዘሎ ባንዴራ ኣንበልቢሉ። ናይ ህዝባዊ ግንባር እዩ። ታሪኽ ህዝባዊ ግንባር፣ ታሪኽ ህዝቢ ኤርትራ ኣብ ህዝባዊ ግንባር እዩ ዝምርኮስ። ስለዚ ህዝባዊ ግንባር ማለት ንዓና ትንፋስና ሩሕና እዩ። ንህዝባዊ ግንባር ዝሃነጾ ሃገር፣ ህዝባዊ ግንባር ዝሃነጾ ህዝቢ ትግራዋይ ከፍርሶ ኢሉ ክሓስብ ከሎሲ ከምዚ ሰይጣን መንግስተ ሰማይ ዝኣቱ ምምናይ ማለት እዩ። ዘይገሃድ ሕልሚ እዩ። ስለዚ ትግራዋይ ዓቕሙ እንታይ እዩ? ኢትዮጵያዊ ኮይኑ ምእማን። ኢትዮጵያዊ ኮይኑ እንተ ኣብ ትሕቲ ኣምሓራ ድዩ፣ እንተ ኣብ ትሕቲ ኦሮሞ ድዩ፣ ምነ ኦሮሞ መሲሉ ድዩ፣ ነምሓራ መሲሉ ድዩ፣ ዝነገሰ ንጉሰ ኢሉ ክነብር ዘለዎ እምበር፣ ኣብ 28 ዓመት እኳ ዘይሓለፈሉ ትግራዋይስ ሕጂ ካልእ ሃገር ክነምጽእ ኢና፣ እታ ትመርጻ ዶ፣ እንታ ቆንዳፍ ኣድጊ ዶ፣ ቋንቋ ኣምሓርኛ ከም ዝዛረቡ። ቋንቋ ከማን ናትኩም ደይብልኩም። ባጤራ ከማን ናይ ገዛ ርእስኹም ደይብልኩም፣ ኣንቱም ደናቁር ተጋሩ። ቋንቋ ናትኩም የብልኩም፣ ባህሊ ናትኩም የብልኩም፣ ታሪኽ ናትኩም የብልኩም። ምስ መን ኢኹም ክትጽንበሩ? ምሳና? ንሕና ኤርትራውያን ኢና ከማን እኮ ይበልኩምን። ብዘይካ ኣብዚ ኤውሮጳ ንዓኹም ክጥዕመኩም፣ ንሕና ኤርትራውያን ኩላኹም ኤርትራውያን ኮንኩም። ኣብ ኣሜሪካ ኤርትራውያን መሊእኹም፣ ኣብ ካናዳ ኣሜሪካ ኤርትራውያን መሊእኹም፣ ኣብ ኣውሮጳ ኤርትራውያን መሊእኹም፣ ምእንቲ ክትልምኑ። ንልመና ክጥዕመኩም ኩላኹም ኤርትራውያን ኮንኩም። ካብኡ ሓለፈ ተረፈ ግን ኣብ ትግራይ እንድሕር ኮንካ ኣነ ኢትዮጵያዊ ገዲፍካስ ኣነ ትግራዋይ። ትግራይ ትበሃል ሃገር ኣላ። ንትግራዋይ ሓቂ እዩ። ትግራይ ትበሃል ሃገር ክህሉ ክእል እዩ። ትግራዋይ ምኽንያት ዝፈልጦ ነገር የብሉ። ንዓለም ኣይፈልጣን እዩ ትግራዋይ። ትግራዋይ ዝብል መንነት የለ። ትግራዋይ ዝብል ፓስፖርት የለ። ትግራይ ትበሃል ሃገር ርኢና ኣይንፈልጥን። ብሕጂ ትግራዋይ ዝበሃል ሃገር ክምስረት ኢሉ ዝኾነ ትግራዋይ ክሓስብ የብሉን። ትግራይ ኣብ ኢትዮጵያ እያ ትርከብ። ኢትዮጵያውያን እዮም ከዓ። ይፍተዉ ይጽልኡ፣ ትግራይ ኣበይ ትምርከብ እንድሕርና ኣብ ኢትዮጵያ። ከምዚ ብሄረ ትግርኛ ኣበይ ይርከብ? ኣብ ኤሪትራ። ብሄረ ዓፋር ኣበይ ይርከብ? ኣብ ኤሪትራ። ብሄረ ብሌን ኣበይ ይርከብ? ኣብ ኤሪትራ። ነናቱ ግን ኣለዎ። ብሄረ ብሌን ከባቢ ከረን፣ ብሄረ ትግርኛ ከባቢ ኣስመራ፣ እ? ብሄረ ትግረ ከባቢ ሳሕል። እዚ ነናቱ ዓድታት ኣለዎ። ኦሪጂን መበቆል ናቱ ማለት እዩ። እዚኦም እንታወት እዮም ድሕርና ግን ኤሪትራውያን እዮም። ትግራይ ከዓ ልክዕ ብሄረ ትግርኛ ዝዛረብ ልግብጋብ ማለት እዩ። ዝኾነ ትግራዋይ ቋንቋ እዩ ድሕፍሮ ትፈልጡ ኢኹም። ኣብ ዓዲ ኣምሓራ ኮይዱ ኣነ ኣምሓራ እየ ድብል። ኣምሓርኛ ክዛረብ እዩ ድፍትን፣ እቲ ኣምሓርኛ ናቱ ከዓ ሕውስውስ እዩ። በታ ዝረኣኹማ ልግብጋብ ዝዓበየት ትግርኛ ልኸይ ልኸይ ድብል፣ ዋላ እቲ ኣምሓርኛ ልኸይ ልኸይ። ሳፋ ኣምሓርኛ ድኽእል ትግራዋይ ኣሎ። ዋላ ካብቶም መራሕቶም ክዛረቡ እንድሕር ሰሚዕኹሞም፣ እቶም ኦሪጂን ኣምሓርኛ ዝዛረቡ ጋዜጠኛታት ስምዕዎም። በዓል ደብረጽዮን ዝዛረቡ ኣምሓርኛ ኣይኮነን። ኣነ ሰምዐ ኩሉ። ዋላ ይመልሰሎ እምበር፣ ናይ በዓል ደብረጽዮን ኣምሓርኛ ኣይኮነን። ልግብጋብ እዩ። ልግብጋብ እዮም ዝዛረቡ። ስለዚ ልግብጋብ ኣምሓርኛ እንዳተዛረቡ ከዓ ኣድጊ ይብሉ፣ ናይ ኣድጊ ቋንቋ እንዳተዛረቡ። ስለዚ ትግራዋይ ድብሎ ኣይፈልጥ፣ ድዛረቦ ኣይፈልጥ። እንታይ ይብሉ ኣነ ሓደ ሰሚዐ ሲ፣ ኤርትራን ትግርኛ ተዛረብቲ ናይ ኤርትራ ሲ ሓደ ኣካል ኢና እዩ። ንግስነት ኣኽሱም እዩ ኢሉ። ራይ፣ ጽቡቕ። ንሕና ትግራይ ትበሃል ተገዚእና ኣይትፈልጥና። ኤርትራውያን ግን ተገዚኦም ብጣልያን ብእንግሊዝ ኢልካ። እዋ፣ እሞ ንሕና ተጋሩ ይኮንና። ንሕና እንድሕር ብጣልያን ተገዚእና፣ ብእንግሊዝ እንድሕር ተገዚእና፣ እዎ፣ ዓዲ ኣምሓራ ኸዓ ን5 ዓመት ተገዚኦም እዮም ኢልዎም። ንሕና ተጋሩ ግን ኣይተገዛእናን። ስለዚ ብኸመይ ጌርና ደኣ ኢና እሞ ኣሕዋት? ምስ ኣምሓሩ ኣሕዋት ኣይኮንኩምን፣ ምኽንያቱ ኣምሓሩ ተገዚኦም እዮም። ምስ ኤርትራ ኣሕዋት ኣይኮንኩምን፣ ምኽንያቱ ኤርትራ ተገዚኦም እዮም። ስለዚ ትግራይ ትበሃል ሃገር ኣላ እንድሕር ኢልካዮ ትግራዋይ ኣይፈልጦን እዩ። ዝዛረቦ ጥራይ ዝፈልጥ እምበር እንታይ ይዛረብ ከም ዘሎ ኣይፈልጥን እዩ። ስለዚ ምናልባት ነቶም ተጋሩ ንሕና ኩሉ ግዜ ሓደ እቲ ሕልምታት ናቶም እንታይ እዩ? ኩሉ ግዜ ዘይገሃድ ሕልሚ ከምዚ ናይ ሰይጣን። ሰይጣን መንግስተ ሰማይ ክኣቱ ኩሉ ግዜ ምስ ሓለመ እዩ። ትግራዋይ ከዓ ኩሉ ግዜ ኤርትራ ኮይኑ ክልተ ባሕሪ ዘለዋ ክውንን፣ ኣብ ዓርበ ረቡዕ ጨቋዊት ናይ ትግራይ ክዕቢ፣ ኣብ ኣስመራ ኮይኑ ክዳኑ ፅሪ ክኸይድ፣ እዚ እቲ ናይ ሕልሚ ናይ ትግራዋይ። ትግራዋይ ግን ኣብራኹ ክሰግራ ኣይክእላን እየን። እንታይ ይገብር ካብ ራስ ቀሳር ክሳብ ራስ ድሜራ ዘሎ? ንሕና እኮ ከምዚ ኢና ንገብር፣ ንሕና እኮ ከምዚ ኢና ንገብር፣ ንሕና እኮ ትግራዋይ ብመልሓሱ ክገብር ይኽእል እዩ። ብታሪኹ ግን ታሪኽ ዝበሃል ኣብ ትግራይ የለን፣ ኣብ ባይታ የለን። ኣነ ዝኾነ ደጀን ናይ ትግራይ ንገረኒ፣ 30 ዓመት፣ 17 ዓመት ተቓሊስኩም ኢኹም። 17 ዓመት ግን ደጀን ናይ ትግራይ ዝተዋግኣሉ ኣስማቱ ሃበኒ። ኣየምጻለይን ትግራዋይ፣ ዋላ ደብረጽዮን ኣየምጻለይን። ደብረጽዮን ቴክኒሻን ክመሃር ኣብ ኤርትራ መጺኡ ተማሂሩ። ነዛ ቴክኒሻን ናይ ሬድዮ፣ እታ ሬድዮ ብቐንዳ ናይ ኤሪትራ፣ ታሪኽ ናይ ትግራይ ናይ ኤሪትራ። ካልእ ትግራዋይ ታሪኽ ኣለዎ ድዩ? ነቲ ታሪኽና ሰሪቖም ታሪኽ ከም ናቶም ገይሮሞ ኣብቲ መጽሓፍቶም ማለት እዩ። ስለዚ ኣብ ትግራይ እንታይ ኣሎ? ሓሶት። እዚ ናይ ዓድዋ ስርሒት እንድሕር ኢልኩሞ ስርሒት ናትና እምበር ስርሒት ናይ ትግራይ ኣይኮነን። ብሓሶት ጥራይ እዩ። ቀንዲ ንህዝቢ ትግራይ ዘጥፍኦ ዘለዎም ኣበይ ገረኪዳን ኣበይ ሙሉእ ጨርቂ ዝበሃል ሰብኣይ ኣሎ። ቀንዲ ንህዝቢ ትግራይ ዘጥፍእዎ ዘለዉ ደየለ ታሪኽ ኣብ ዓለም ነሩ። ከምዚ ሓደ ኣክቲቪስት ናቶም ኣሎ፣ መን እዮም ዝብልዎ እንድሕር ሪኢኹሞም፣ ኢሳያስ ሞይቱ እዩ። ኢሳያስ ኣሎ፣ ትማሊ ርኢናዮ ኣዲስ ኣበባ። ሓሶት እዩ። ሞይቱ ሞይቱ እዩ። ዝሞተ ይትስእን እዩ። ልክዕ ከምኡ ጌርኩም ውሰድዎ። ታሪኽ ደየለ፣ እዚ ታሪኽ እዚ ናይ ትግራይ ይብሉኻ። እዚ ታሪኽ እዚ ናይ ትግራይ ዝንቡዕ ታሪኽ ኣብ ቀርኒ ኣፍሪቃ እንተሎ ትግራዋይ ጥራይ። ነቶም ኣምሓሩ ከማን ለኪሞም፣ እቶም ኣምሓሩ ከማን ብዙሕ ነገር ጌጋ ጽሑፍ እዮም እንድሕር ሪኢኹሞም ኣብቲ መጽሓፍቲ ናቶም። ስለዚ ንሕና ምናልባት ኩሉ ግዜ እዚ ዘይገሃድ ሕልሚ ንብሎ፣ ዘይገሃድ ሕልሚ ሰይጣን መንግስቲ ሰማይ ክኣቱ፣ ማሕበር ለማኖ ትግራይ ከዓ ክልተ ወደባት ዶላ ቀይሕ ባሕሪ ክውንን። እዚ ዘይገሃድ ሕልሚ። ዶክተርኩም ሕለሞ፣ ኢንጂነርኩም ሕለሞ፣ ኣዴኹም እታ ለማኒት ትሕለሞ፣ ኣቦኹም ትደጋል ሕለሞ፣ ሕልሚ ክንሱ ግን ኣይጥዕምን እዩ። ኤርትራ ኣይኮነን ትግራዋይ እየ ዝብለኩም። ቻይና መፂኡ በዛ ኣፍንጭኡ ጥንቅፎ የለን ኣብ ሃገር ኤርትራ። ክብርን ምስጋናን ንህዝቢ ኤርትራ ኹን። በዛ ኣፍንጫ ጥንቅፋ የለን። ኤርትራ ትወልድ ጅግና እያ ትወልድ ኤርትራዊት ኣደ። ጓል ይኹን ወዲ ይኹን ኤርትራ ኻ ስጋ ኣፍንጫ ድዓጠቐት እያ። ስጋብ ኣፍንጫ ዕጥቂ ኣለዋ። ዕጥቂ ምዕባለ፣ ዕጥቂ ፍልጠት፣ ዕጥቂ ሓድነት፣ ዕጥቂ ጅግንነት፣ ዕጥቂ ታሪኽ፣ ዕጥቂ ባህሊ፣ ዕጥቂ ሃይማኖት፣ እዚ ኩሉ ኣብ ኤርትራ ይርከብ። ኤርትራዊት ኣደ ክትወልድ ከላ ኩሉ ግዜ እልል እያ ትብል። እልል ክትብል ሓቃ እያ። ምኽንያቱ ትወልዶ ዘላ እልል ደብል ታሪኽ ሰርሕ፣ እልል ደብል ፍልጠት ይዕቅብ፣ እልል ደብል ሃይማኖት ውንን፣ እልል ደብል ኩሉ። ኤርትራዊት ኣደ ክትወልድ ከላ እልል ምባላ ጽቡቕ። ትግራወይቲ ኣደ ካብ ክትወልድ ከላ እልል ክትብል ኣይ ክትብል ይግባእ ነይሩ። ስለምንታይ እንድሕር ኢልኩም ኩሉ ረኣይዎ እቲ ታሪኽ ናቱ። ዋላ ካብቲ ንግስነት ናይ ቀደም እንተሪኢኹሞ እቲ ኣብ ትግራይ ዝግበር ንግስነት ናቱ ስገዱለይ፣ ስገዱለይ። ይፍቲ ኣባ ከመይ ውዒልኩም፣ ክስቶ ከመይ ውዒልኩም፣ ቆቢዕ ኣውፂኻ ገለ መለ። ከምኡ። እዚ ኩሉ ትግራዋይ ተረፍሪፉ ኣብ 77 በቲ ግእዝ ዝብልዎ ናቶም ጥሜት ዝነበሮም እቲ ናቶም ናይ ሓደ ታሪኽ ደንበብክዎ ሃሊቖም ንሱዳን ክኸዱ ናበይ እዮም ከዱ? እኽሊ ገዝኦም ሓቢኦም ከዱ። እኽሊ ለሚኖም ለሚኖም ኣብቲ ናቶም ደቐምጥሉ መቐመጢ እኽሊ ንዑ ሓቢኦም ንሱዳን ይስደዱ። ኣብ መገዲ ሞቱ ክስደዱ ከለዉ። ነቲ ናቶም ከይበልዑስ ክበልዑ ከለዉስ ኣብ መገዲ በልዑ። ኣብ መገዲ ተበሊዖም ራውያ ደሓልየሎም የለ። ትግራዋይ ኣበይ መይቱ ይበሃል፣ ኣበይ መይታ ይትበሃል። ኣይኮነን እንደ ህዝቢ ከም ህዝቢ፣ እዞም ኩሎም ኣብ የመን ዝሞቱ ዘለዉ 40 ኮና ሚድያ ናይ ትግራይ ኣለዋ። ተዛሪቦምለን ትፈልጡ ዲኹም? ምኽንያቱ ትግራዋይ ኮሚደረ ምዃኑ በዚኻ ትፈልጦ። ድመሽመሸ ኮሚደረ። ትግራዋይ ድንሽ ዓመተ ምህረቱ ዝሓለፈ ዝጨነወ ድንሽ ዝበኸየሉ የለን። እዞም ኩለን ኣብ ዓዲ ኣዕራብ ተሓኒቐን ብፖላስ ዝሞታ ተጋሩ እየን። ነዚአን ክኸዳ ከለዋ ከዓ መን እዩ ዝበልዖ እቲ ደሞዝ ተልኩም? ሓለፍቲ ናይ ትግራይ በልዑ፣ ደቂ ዓድዋ። ክኸዳ ከለዋ እሳተን ደሞዘን 300 እንድሕር ኮይኑ እቲ ደሞዝ ናብቲ ትግራዋይ ከም ዝኸይድ ዝግበር። እቲ ደሞዝ ናብቲ ትግራዋይ ይኸይድ፣ ትግራዋይ ዝበልዓለን። እዞም ኩለን ሸራሙጥ ኣብ ዓድዋ ኣብ ኣኽሱም ዘለዋ ግብሪ ንመን ከፍሎም? ንዓድዋ ከፍሎም። ነዞም ደቂ ዓድዋ፣ ነዚኦም ተጋሩ በዓል ደብረፅዮን። ግብሪ ከፍሉ እዮም። ተንሸራሙጥ ብሙሉአን ነዚ ቴንዳ ድኸፍትኦ፣ ዋላ እቶም ሓሸሽ ድሸጣ ድበሃሉ ንወያነ ከፍልዎ። ነዚ ድረኣኹሞ ትግራይ ትማሊ 11 ለካቲት ሓደ እቲ ዝገርመኩም ምናልባት ክትፈልጥዋ፣ እዚ ጨርቂ ናይ ቻይና ህዝቢ ግድን ባንዴራ ክትገዝእ ነፍሲ ወከፍ ትድተሓተ 300፣ 150 ክገዝእ ኣለዎ ተባሂሉ። እዚ ኩሉ እዚ መግዝኢ ባንዴራ ተዋፂኡ ካብ ህዝቢ። መግዝኢ ባንዴራ 5 ሚልዮን ብር ተዋፂኡ። በዚ ገይሩ ተገዚኡ ተባሂሉ። ነዚ ጨርቂ እዚ ከዓ ክትገዝኦ ከለካ ግድን ከዓ ካብ 150 ክሳዕ 300 ክትገዝኦ ኣለካ ተባሂሉ። ንሓንቲ ፅላል ናይ ቻይና ክንደይ ቢልዮን ዶላር ኣታዊ ኣብ ትግራይ ኮይኑ መን ወሲድዎ? እዞም ዝሰኽርሉ ዘለዉ፣ እዞም ዳዓብሉ። ትግራዋይ ይፈልጦ? ትግራዋይ ነዚ ክፈልጥ ኣይተማሃረን። ትግራዋይ ነዚ ክፈልጥ ኣይፈልጥን እዩ። ምኽንያቱ ደፍልጦ መንግስቲ የብሉን። ትግራዋይ እንታይ ኢሉ? ኣዮኻ ናይና። ትግራዋይ እንታይ? ኣዮኻ ናይና። ኣዮኻ ናይና በሉ። ንዕኦም ከም ሕብረተሰብ ተዘይኮይኖም ትግራዋይ ድሕሪ game is over ለይቲ ወፊሩ፣ ቀትሪ ወፊሩ፣ ደምፆ ስልጣን ኣሎ ዝብለኒ ትግራዋይ ተሎ ማይክ ክበካ ክእል እያ። ትግራዋይ is ትግራዋይ ዴድ። ስብሓት ነጋ ዝበለካ ቀይሮ። ናብ 1964 ትግራዋይ ተመሊስካ ባዕልኻ ኸዓ ብፅጋብካ ሕልምታት ናትካ ዘይገሃድ ሕልሚ ክትሓልም ክትብል፣ ከም ናይ ሃይለ ስላሴ ክትሓልም፣ ከም ናይ መንግስቱ ሃይለ ማርያም ክትሓልም ክትብል ኣብ ዘይትወፆ ታኼላ ኣቲኻ። ኣይተቐየሩን እኮ ኣርካናት ገድሊ ናትና። ኣርባዕተ ገዛእትታት ናይ ኢትዮጵያ ክሳዶም ቆሪፆም ክድርብዩ ከለዉ እኮ እሳቶም እኮ እዮም። እሶም እኮ ይተቐየሩ እንዳሓሰብካ ስሩማ እንታይ እዩ? ናይ ሳሕል ወተሃደር፣ ናይ ኢሳያስ ዕሽነትማ፣ እዚ ብብሽኩቲ መዓር ዝዓበየስ ከምኡ ቀይርዎ። ናይ ጆንትራ ከመይ ገይሩ እዩ ወተሃደር ከምኡ ኸውን? ንትግራዋይ ከምኡ እዩ። ንኤርትራዊ ግን ዝተወልደ ኤርትራዊ ክውለድ ከሎ ስለምንታይ እልል ትብለሉ ኣዲኡ ኣይፈልጥን እዩ ትግራዋይ። እልል ዝበሃሎ ውላድ እያ ትውልድ ኤርትራዊት ኣደ። ንትምክሕቲ ኢለ ደይኮንኩ ብግብሪ። ዋላ እቲ ዝሓመቐ ሰብ ኣነ ተዓሲበ ክነብር እየ እንተ ኢሉ ከምዚ ናይ ዝረኣኹሞ ኣጋኣዝያን ዝብል ነበረ ደብረፅዮን፣ እዚ ባ ተስፋፅዮን ንዖም ንትግራይ ገይሩሎም እዩ። ከም ንትግራይ ዝገበረሎም የለን ተስፋፅዮን። ደኣኽሎ ገንዘብ ገቢቱ ተስፋፅዮን ሓንቲ መዓልቲ ባዴላ ኣልዒሉ ይፈልጥ ንትግራይ በሊዕዎም እዩ። ገንዘቡን ገሌን ፋም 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 ኣቢሎም። እዎ ንተጋሩ ሕራይ ግበሮም። ክንደይ ካብ ህዝብና ዝመዝረጥዎ ገንዘብ እዩ ክምጅርጦ ኣለዎም። ካልእ ከማን ግብኦ ነይሩ። ኣዋልዶም ኣነ ፕሬዚደንት እየ እንዳበለ ፋም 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 ኣቢልወን። ፅቡቅ ገበረን። ንትግራዋይ ደኣ እዚ ከማን ክቐልል። ስለዚ ትግራዋይ ዝበሃል ቃል ብቓሉ ኩሉ ግዜ እንተሪእናዮ ሓደ እንታይ እዩ? ዘይገሃድ ሕልሚ እንዳሓለመ ከም ሰይጣን ዝነብር እዩ። እዚ ሕልምታት እዚ ከዓ ነዴታቶም ኣይጠቅም፣ ነቦታቶም ኣይጠቅምን። እቶም ቀንዲ ዝቐትልዎም ዘሎ ከዓ ዘይተምሃሩ ምሁራት ዝበሃሉ ደናቁር ኣዘራርብኦም ዋላ ሓንቲ ነገር የብሎም፣ ኣየውፍሩ፣ ኣየእትዉ። እዚኦም ከመይ ገይሮም ሃገር ክመርሑ? ከመይ ገይሮም እዚኦም ህዝቢ ክመርሑ? እንድሕር ሪኢኹሞም እኮ ዋላ ሓንቲ እኮ የብሎም። ኣነ ጸሊአዮም ጥራሕ ኣይመስለኩም። ከም ሕብረተሰብ በሊሕ ሰብ ተሪኢኻ ትኣምነሉ ኢኻ። ኣነ ከምኡ እዩ ናተይ። በሊሕ ሰብ ተኾይኑስ በሊሕ እዩ። ወላ ተቃዋሚ ይኹን፣ ወላ ትግራዋይ ይኹን፣ ወላ ኣምሓራ ይኹን፣ በሊሕ ተኾይኑ በሊሕ። ሓና ሓደ ፖለቲከኛ ኣምሓራይ ኣሎ ዝኣምነሉ ኣነ። ናይ ስብሓት ኤፍሬም ዝጸሓፈ እንተሪኢኹም። ናይ ብሓቂ ፖለቲከኛ ምሁር ኣምሓራይ። ምኽንያቱ መናሕንሕቲ ናይ ስብሓት ኤፍሬም እየ ነይሩ እዩ። ካብ ንእሰያስ ክርእስ ንዑ ክርኢ ተሃንጥየ እዩ። ውዕሎ ወዲ ኤፍሬም እንድሕር ተባሂሉ ከም ተሰዓርና ኢና ንኣምን። እስኪ ክሪኦ እየ፣ መን ወዲ ኤፍሬም? ብኣካል ክሪኦ ኣለኒ ኢሉ ከይደ ረኺበ እዩ። እቲ ፖለቲከኛ ዝበሃል ኣምሓራይ ሓደ ወ፣ ስዳ፣ ንፍዑ፣ ንምንታይ ጸላእ ዲኮን? ክንደይ ኣዴታት ኣቃጺሉ፣ ክንደይ ኣዴታት ዓድታት ሃሪሙ እንዲዎ፣ ንምንታይ ጸልኦን እየ ግን? በቲ ዝገበሮ ተጋጊ ግን ከም ሰብ በሊሕ ሰብ ጠሪኻ፣ ዋ፣ በሊሕ ሰብ ኣለዋ ድዩ ኢትዮጵያ ትብል። ካልኦት እንድሕር ሪኢኹም እዞም ዝጻረፉ ኣምሓሩ ምጽዎም፣ ከምዚ ናይ በዓል ጀውሃር መሓመድ ብጀካ ጫት ምቑሓም ካልእ ዘይፈልጡ እንድሕር ሪኢኹሞም ንህዝቢ ቀይሮ ሒዙ ከምዚ ክገብር እዩ፣ ከምዚ ሕልሚ ናይ ትግራዋይ። ዋላ ጀዋር መሓመድ ካብቲ ናይ ኣብይ ኣሕመድ ብግስ ተኢሉ ሓንቲ ግዜ ከማን የብሉ፣ ደቂቕ ሰዓት እውን የብሉ። ስለ ዘይትፈልጡ ነቲ ፖለቲካ እንታይ ይመስል ናበይ ገጹ ኸይድ ስለ ዘይትፈልጡ፣ ጀዋር መሓመድ ካብ ቆጽሊ ምሕያኽ ሓሊፉ ዝገብሮ ነገር ኣብ ሰዓት እዚ የለን። ስኢለ ከቃልሎ ኢለ ደይኮንኩ፣ እቲ ሓሳባት ናቱ እንተሪኢኹሞ፣ ንሱ ከማን ሓንቲ ኦሮሞ ትበሃል ሃገር ክምስርት። እዚ ከምኡ ዝበሃል የለን። ሎሚ ሃገር ኣይምስረትን። ሎሚ ሃገራት ዓንዋ እምበር ሃገራት ኣይምስረታን እየን። ነዚ ምህሙን ዝኾነ ስኢልካ ኣብ ፌስቡክ ኣነ ፕሬዚደንት ነይረ እሞ፣ ኣብ ፌስቡክ ሓያል ነይረ እሞ፣ ኣነ ከምዚ ክገብር እየ። ኖ፣ ከምኡ ኣይኮነን። በቲ ኮይኑ፣ በቲ ኮይኑ ግን ሃይ ዝበልኩም ሰባት እንተለኹም ኣነ ዕድል ክበኩም። ኣብዚ ግን የለኹምን። ኣነ ኩሉ ግዜ ምናልባት እቶም ደውለልና ትብሉ፣ በዓል ሓለንጊ ሰውራ ዲኻ ገለ መለ ክትብሉ ጸኒሕኩም ኣብዚ ሃይ በሉኒ። ኣብዚ ናተይ እንተዘይኮይኑ ክንደይ ሰብ ደልየ ኣነ ንዓኻ ሃይ ክብለኩም። ኣብዚ ናተይ ሃይ በሉኒ፣ ኣነ ዕድል ክበኩም። እንተዘይኮይኑ እዚ እቲ ጸገም ኣነ ኸኣ ንኹላኹም ደልየ ንክስቶ ጽሒፈ፣ ንክስቶ ረኺበ፣ ገለመለ፣ እቲ ግዜ ኸኣ ኣይኣኽለናን፣ ሓንቲ ሰዓት እያ ዘላታ ፕሮግራም። ስለዚ ምናልባሽ ሃይ እንተልኩም ንሕጂ እውን ክበኩም እኽእል ዕድል፣ ክሳብ ሃይ ትብሉኒ ግን ኣነ እዚ ናይ ሎሚ ምሸት መዛዘሚ ክንገብረሉ እንድሕር ኮይንና ዘይገሃድ ሕልሚ ክደግመልኩም እየ ነቶም ተጋሩ እየ። ዘይገሃድ ሕልሚ። ሰይጣን መንግስተ ሰማይ ክኣቱ ማሕበር ለማኖ ትግራይ ክልተ ወደባት ባሕሪ ክውንን ለይትን ቀትርን እንተገዓሩ፣ ለይትን ቀትርን እንተጸዓሩ፣ ለይትን ቀትርን እንተፈከሩ፣ እዚ ዘይገሃድ ሕልሚ ኮይኑ ይተርፍ። ትግራዋይ ዓቕምኻ ንእሽተይ እያ። ነታ ትግራይ ደላ ምስ ሓወኻ ተማቒልካ እንጌራ ተለካ ብላዕ። ኣይደልን እየ እንተበልካ ኸዓ ትብላዕ እምበር ኣይትበልዕን ኢኻ ትግራዋይ። ብሰዓት እዚ ምስ ኣብይ ኣሕመድ ምንሕናሕ፣ ምስቲ ሓደ ምንሕናሕ፣ ምስቲ ሓደ ምሽራኽ፣ ምስቲ ሓደ ገለ ሎቕመጽመጽ ናይ ትግራይ ተወዲኡ እዩ። ሓሶት ናይ ትግራዋይ ዘይፈልጥ የለን። ሰይጣን ከማን ፈሊጡኩም። ሰይጣን እውን እኮ ማራ ካብኡ ንላዕሊ ክትሕሱ እንድሕር ኮንካ እኮ እንታይ ኢልዎ መስለኩም? ንሓደ ዘረባ ኣለዎ። ንፈርዖንሲ ንሃምያን፣ ሃምያን እዩ ዝበሃል ሸይጣን። ነቲ ሃምያን ከሽክዖ ደልዩ። ዋ፣ ሃማን ማለት እዩ። ፈርዖን፣ ፈርዖን፣ ፈርዖን ኢልዎ። ሎምስ ከዓ ንዓይኒ ሃማን ኢልዎ። ስቕ ኢልካ ተሪኢኻ ንዳእዎ ኢልዎ። ሕጂ ከዓ እቲ ምድንጋር ናይ ትግራይ ሲ ዋላ ሰይጣን እዩ ክሕልፈኩም ዘይክእል። ዋላ እቲ ሰይጣን፣ ምኽንያቱ ሰይጣውንቲ እንዲኹም፣ ዋላ እቲ ሰይጣን ግን ዕድል ኣይሂበኩም እዩ። ስለምንታይ እንተ ደኣ ኢልኩም ንኩሉ ግዜ እንተሪኢኹሞ፣ እቲ ኣተሓሳስባ ናይ ትግራይ ናይ ሰይጣን ኣተሓሳስባ እዩ። ኩሉ ግዜ እንተሪኢኹሞ ማለት እዩ። ስለምንታይ እንተ ደኣ ኢልና፣ ንሕና ከም ሰባት እንተሪኢናዮ፣ እቲ ስነ ሓሳብ ናይ ትግራይ ኩሉ ግዜ ናይ ሰይጣናዊ ኣተሓሳስባ። ሰብ እንድሕር ማዕቢሉ ሰብ ድሕጎስ ኣሎ፣ ሰይጣን ግን ኣይሕጎስን እዩ። ሰብ ጽቡቕ እንተሎ ሰብ ክሕጎስ ኣለዎ። ንምንታይ ግን? ስለዚ ኩሉ ግዜ እቲ ናይ ትግራይ ኣተሓሳስባ ብምንታይ ኢኻ ሰይጣን ትብሎ? ሰብ በተሓሳስባ ኢኻ ሰይጣን ትብሎ። ሰይጣን እኮ መንፈስ ኣይረአን እዩ። ኣተሓሳስቡ ግን ርጉም ኣኼስ እዩ። ሓደ ትግራዋይ እንዲ ብቋንቋ ኣምሓርኛ ገይሩ ጽሒፉለይ። ንስኻሲ ዘይትሓፍር፣ ኣብ ትግራይ ኣለዉ እንዲዮም ስደተኛታት። ኣብ ትግራይ እኮ ንሕና ስደተኛታት ኣይኮን፣ ወጻእተኛታት እዮም ዘለዉ። ከም ስደተኛ ሒዝናዮም ኣይንፈልጥን ኢና ትብሉ እንዲኹም ንስኹም ተጋሩ። ተጋሩ ዓድኹም እዩ፣ ገዛኹም እዩ፣ ከም ድሌትኩም ኤርትራውያን ኢልኩም። ካብ መዓስ ደኣ ስደተኛ ኣለና ኢልኩም ኣሚንኩም? ሕጂ እቲ ትግራዋይ ድብለን ዘሎ ብኣምሓርኛ እዩ። ንስኻስ ዘይትሓፍርሲ፣ ብኣምሓርኛ እታ ጽሕፍቲ ደሓን ኣነ ከለኹ፣ እቲ ናይ ኣምሓርኛ ካብ መልሓሰይ ብዙሕ ኣይወጻለይን እዩ። ሕጂ ኩሉ ግዜ ሲ ኣይትሓፍርን ዲኻን? ንስኻሲ ኣብ ትግራይ ከለዉ ስደተኛታት፣ ኣብ ትግራዋይ ስደተኛ ዝበሃል የለን ኢልካ። ምኽንያቱ ባዕልኹም ኢኹም ዓድኻ እዩ ንዓምጻእ ከም ህዝብኻ ንበር። ንሕና እኮ ከም ስደተኛ ኣይንሪኦምን ኢና። ስለዚ፣ ከም ወጻእተኛታት እዮም ዝቕመጡ። ስለዚ ወጻእተኛታት ኣለውና እወ። ኣብ ትግራይ ኣለዉ፣ ኣብ ዓዲ ኣምሓራ ኣለዉ፣ ኣብ ኦሮሞ ኣለዉ፣ ኣብ ኤውሮጳ ኣለና። ትግራዋይ ኤርትራዊ ግን ኣብ ትግራዋይ ለሚኑ ኣይነብርን እዩ፣ ክትፈልጦ ዘለካ። ንሕና ኣብ መዓስከር ከለና ነቦታትኩም ዝለመኑ ንተኽበሎም፣ ዝለመና ንተኽበለን፣ ዝዓረቓ ንኸድነን፣ ዝደንቆሩ ኸኣ ንምህሮም። ስለዚ ዋላ መዓስከር ኣብ ትግራይ እንተሎ ኤርትራዊ ኣብ ትግራዋይ ኮይዱ ይልምን ርእየ ዝብለኒ ኣነ ማይክ ክበካ ክእል እየ። ዝጸግመኒ ነገር ኣይኮነን። ግን ዕድለኛ ኤርትራዊት ኣደ ድልምን ወሊዳ ኣይትፈልጥን እያ። ኤርትራዊት ኣደ ንወዳ ከመይ ኣዕብያቶ ክትዕብዮ ከላ በሊሕ ከም መላጸ ገይራ እያ። ብረሃጹ ከም ዝነብር፣ ሰብኣይ ሰብኣይ ኮይኑ ከም ዝነብር፣ ሰበይቲ ሰበይቲ ኮይና ኸኣ ከም ትነብር ምሂራ እያ። ስለዚ ሰበይቲ ኤርትራን ሰበይቲ ትግራዋይትን ሓንቲ ድያ? ትግራወይቲ ምንዝርና ኣቦኦም ዘይትፈልጦም ቆልዑ ክትወልድ ከላ ኤርትራዊት ኣደ ከምኡ ድያ? ከምኡ ኣይኮነትን ኤርትራዊት ኣደ። 30 ዓመት ማህፀና ትሓዝእ ኣቦይ ንገድሊ ከይዱ ከሎ 30 ዓመት፣ ኣኮይ ንገድሊ ከሎ 30 ዓመት እያ ኣዴና ማህፀና ትዓፅፍ። 30 ዓመት ደርጊ ነይሩ። ካብ ደርጊ ዝወለደት ኤርትራዊት ኣደ ክንደይ ኣላ? ብጀካ እቲ ዓሚፃ ተዘይኮይና። ትግራወይቲ ክንደይ ወሊዳ ኣላ ኣብዚ ሕጂ? ሚልዮን፣ ሚልዮን ኣምሓራይ ወሊዳ ኣላ። ሚልዮን ኣምሓራይ። ምኽንያቱ ትግራወይቲ ኣደ ከምዚ ንሓደ ኤሪትራዊ ኣብ ሽረስ እንታይ ኢላቶ? ሓደ መምህር ነይሩሲ ትግራወይቲ ኣፍቂረ ኢሉ ሒዙ። ሕጂ ሰብኣይ ሒዛ ጸኒሓቶ። ነዲኣ ከይዱ ክነግረላ። ሓቀኛ ታሪኽ እዩ። ኣንተና ኣደ ኣነስ እዛ ጓልክንሲ ከምዚ ኮይና። እታ ከመይ ዝበለ ሃሳስ ሓማሸና እዩ እዚ። ኣቕሓ መቐለስ ንበይንትኻ ደሊኻዮ? እታ በየን መጻኻ ሃሳስ ሓማሸና ኢላቶ። ኣቕሓ መቐለስ ንበይንትኻ ደሊኻዮ? እዚ ናይ ትግራይ እዩ። ሓቀኛ ታሪኽ እዩ እዚ። ስለዚ ትግራዋይ ካበይ ትወልዶ ኣይትፈልጥን እያ። በየን ትጽውዖ እንድሕልኩም ናብ በቲ ናይ መወዳእታ ሽም። ስለዚ ከም ጽልኢ ከይመስለኩም እንድሕር ኮይኑ ኩሉ ሓቂ እዩ። በብኡ ድጽዋዕ ሰሚዕኹም ስለ ዘይትፈልጡ እየ ድብል ኣነ። ብሽሙ ከማን ምጽዋዕ ሕፍሮ እዩ። ትግራዋይ 10 ዓዲ እንድሕር ወፂኡ 10 ሽም ይቕይር ኣብ መገዲ። ኣብ ዓዲ ዕራብ ተላ ሓጃ ትበሃል። ኣብ ነጆ ኤውሮጳ እንድሕር ኣትያ ሄለን ወይ ከዓ ካልእ ካልእ ጥዑም ሽም ተውፅእ። ኣቦ ካልእ፣ እሳ ካልእ። ሄሎ፣ ኣልማዝ ባሲሎስ። ሄሎ፣ ከመይ ኣምሲኺ? ሄሎ፣ ከመይ ደሓን ዶ? መርሓባ፣ መርሓባ፣ ትከታተልኒ ኣለኺ ዲኺ? እወ። ሕራይ፣ ቀጽሊ፣ ኣብዛ ርእስትና ተኲርኪ፣ እቲ ግዜ ይኣኽለና ስለ ዘሎ። ኦኬ፣ እዚአን ናይዚአን ተዛሪብካ ኣይውዳእን እንድዩ። ሕራይ። ቆፈቁፍ ምሳና ንዓና ድእረጉና እዮም እዚኣቶም። ብዛዕባ ዝበልካዮ ከዓ ኣደ ኤሪትራዊት ሲ ንገድሊ ሰዲዳ ወይ ሰብኣያ መይትዋስ ትዕቅብ ማህፀና ዝበልካዮ፣ ኣብዚ ንነብሮ ዘለና ዓዲ ንሕና ሓንቲ ኤሪትራዊት ከዲማ ሸቂላ ደኣ ትኣቱ ዘላ እምበር፣ ወይ ልብናናዊ ወይ ሓደ ሰብኣይ ድሓርት የለን። እሳተን ግን መፅኤን ኣብዚኣ ኩላተን ውሽማ ልብናን ዘይገበረት የለን። ውሽማ ኣብዚኣ ብምሉአን ውሽማ ዘይብለን የለዋን። ስለምንታይ ውሽማ ዘይገበራ? እቲ ዘምፀን ዕላማ ኣይፈልጣን እየን። ብክድምና ብኮንትራት ኢለን መፅኤን ሃዲመን ወፃ፣ ምስኦም ፅግዓ፣ ተመሊሰን ከዓ ሰሪሐን ከዓ ንዕኦም ይቕልባ። እቶም ድኻታት ከዓ እኒ ናበን ይፅግዑ። ስለምንታይ? እቶም ደቂ ዓዶም ኣይክእልዎን እዮም። ማኪና ክገዝኣሎም፣ ክገዝእሎም ወይ ገዛ ክሰርሕሎም ኣይክእሉን እዮም። ስለዚ ግድን ኣብዚኣ ዘሎ ድኻ ልብናናዊ ግድን እቲ ልብናናዊ ድኻ ዝኾነ ንምሉአን ኢትዮጵያውያን ክፈሊ ዘይክኣልኩን፣ ንምሉአን ኢትዮጵያውያን ውሽማ ዘይሓዘት ኢትዮጵያዊት ኣላ ዝብለኒ ሓሳዊ ማይ ከስትዮ ይኽእል እየ ኣነ። ንሕና ኤርትራውያን ግን፣ ንሕና ግን ኤርትራውያን ትሪኦ ከማን ኣለኻ ኣብዚ ፊልም፣ ሓንቲ ኤርትራዊት ትግፋዕ የለን ኣብዚ ፊልም። ንሳተን እየን ተገፊዐን ሕጂ ኣብ ኣምባሲአን ምዕቋብ ከሊእወን ወይ ገለ ከሊእወ ተጓሒፈን ዘሎ፣ ሓንጓለን ተዘዊሩ ዘሎ ምኽኣል ስኢነንኦ እዚ ምውሻብ ዝበሃል። ብዘይ ሰብኣይ ክኸዳ ስለ ዘይክእላ፣ ብዘይ ሰብኣይ ክኸዳ ስለ ዘይክእላ፣ እዚ ምውሻብ ዝበሃል ዓቕለን ፀቢብወን ትሪኦም ኣለኻ። ፈቐዳ ፊልምን ኣብ ገለን እየን ተጓሒፈን ዘለዋ። ሓንቲ ኤርትራዊት ግን ካብአን ኣይትረክብን ኢኻ። ኤርትራውያን ፅሩያት ኢና ከም ማይ ንግሆ። ዋላ ድኽነት ዳኣ ዝቀጠና እምበር ፅሩያት ኢና ከም ማይ ንግሆ። እዚኣ ክብለካ ኢለ፣ ኣብታ ነብሲ ናትካ ክምልኣልካ ኢለ እየ ደዊለልካ። የቐንየለይ፣ ክብረት ሃበለይ። ቴንክ ዩ ኣልማዝ ባሲሎስ። ኣነ እውን ኣዝየ የመስግነኪ ስለቲ ድሃብክኒ፣ የቐንየለይ። ቻው። ሕራይ፣ ምናልባሽ ኣነ ክዛረብ ከለኹ ሄኖክ ንተጋሩ ስለ ዝጸልእ እዩ ዘጸልመም ዘሎ ትብሉ ትኾኑ። ሓንቲ መዓልቲ ንትግራዋይ ጸሊአ ኣጸሊመ ኣይፈልጥን እየ። ካብዚኣ ደዊላ ዝጸንሐት ብጸይትና ኣልማዝ ባሲሎስ ኣብ ሊብናን ኣለኹ ትብለኩም ኣላ። ሓቀኛ ታሪኽ እዩ። ኣብ ሊብናን ዘለዉ፣ ኣብ ስዑዲ ዘለዋ፣ ኣብ ሱዳን ዘለዋ፣ ኣብ ሙሉእ ዓለም ዘላ ኢትዮጵያዊት ክትከይድ ከላ ሽርሙጥና ንዓኣ ጻዕዳ ስራሕ እዩ። ባዕላተን ከማን ሺሻ እንዳሰሓባ ሓደ ሰብኣይ ሰለስተ ኣርባዕተ ተጋሩ እንዳሰዓመ ኣብዚ ዝርግሕዎ እዮም እንድሕር ሪኢኹም። እዚኣ እያ እታ ትግራዊት እደ። እታ ኤርትራዊት እደኸ እንድሕር ሪኢኹሞን ኮንኩም ሓንቲ ብጸይትና ከማን ሽማ ብዘየገድስ ከምዚ ናይ ጓል ባሲሎስ ኣንቲ ምውሻብ ደኣ ከመይ ኣሎ ተብልኳሲ ሽም ቀይርኩምሉ እምበር ንሕና ደኣ ካብ መዓዝ ከደገ ወፂና ንፈልጥ? ንዓይ ኩሉ ሓደ እዩ። ሽም ኢኹም ቀይርኩምሉ እምበር ንዓይ ዝምውሻብሲ 20 ዓመት ኣለኹ ኣነ ካብ ድውሸብ። ስለዚ ሽም ቀይርኩምሉ ግን ምውሻብ ኢልኩሞ እምበር ንዓይሲ ኩሉ ሓደ እዩ ኢላትንስ ኣነ ኸኣ እዋ ኣንታ እዛ ኤርትራዊት ኣደስ ኩሉ ግዜ ከምኡ ድዩ? ኩሉ ግዜ ከምኡ ድዩ? ሕጂ ኸኣ እንታይ እየ ድብል ምናልባት እቲ ናይ ትግራይ ኣፈጣጥራ እንድሕር ሪኢኹሞ 20 ዓመት ብኤሪትራውያን እንተትግዝኣ ነይረን ከምዚ ናይ ደርጊ ዝነበሮ ትግራዋይ ዝበሃል ኣይምረኸብኩምን። ኩሎም እቶም ቆልዑ ኤርትራውያን ምኾኑ። ኤርትራዊት ኣደ ግን 30 ዓመት ማህፀና ዓፅያ፣ 30 ዓመት ድግድጌታ ተዓጢቓ ይሰዋእ ኣይሰዋእ ክመፀኒ ኢላ ጥራይ ትነብር። ቃል ኪዳን ትርጉም ኣብ ኤርትራ ጥራይ ቃል ኪዳን የለን። ኣብ ትግራይ ቃል ኪዳን ዝበሃል የለን። መርዓ ከሪኢኹም ትፈልጡ ዶ ካብ ትግራይ? ዋላ እንተሎ ክነግረኩም ንሰብ ክሪኦሎም ንስእሊ እንተዘይኮይኖም እቲ መርዓ ትርጉም የብሉን። እቲ ቃል ኪዳን እውን ትርጉም ዝበሃል ነገር የብሉን። ስለዚ ምናልባት ንሕና ሕጂ ከም ጽልኢ ዝመስሎ ሰብ ኣሎ። ትግራዋይ ምስ መን ኢኻ ትዛረብ ዘለኻ? ትግራዋይ ምስ መን ኢኻ ትወዳደር ዘለኻ እንድሕር ኢልካ፣ ትግራዋይ ንህዝቢ ኤርትራ እንድሕር ክጸርፍ ረኺብኩሞሲ ሰይጣንሲ ንየሱስ ክርስቶስ ክጸርፎ ጸኒሕኩም ማለት እዩ። እዚ እዩ ብሓቂ። ሰይጣንሲ ንየሱስ ክርስቶስ ከነዓዕቆ ማለት እዩ፣ ወይ ንኣምላኽ ማለት እዩ፣ ወይ ንኣላህ ወይ ንረቢ። ሰይጣንሲ እዚ ማለት እዩ። ቃል ብቃሉ ሕፅር ዝበለ ትርጉሙ መታን ክርዳእኩም ኢለ። ትግራይ ብመንፅር ታሪክ ምሳና ኣይራኸቡን እዮም፣ ብመንፅር ባህሊ ምሳና ኣይራኸቡን እዮም፣ ብመንፅር ታሪክ ምሳና ኣይራኸቡን እዮም፣ ብዝኾነ ይኹን መንፅር ሃይማኖት ከዓ ምሳና ኣይራኸቡን እዮም። ሕጂ ከም ካልእ ምናልባት ከይመስለኩም ህዝቢ ኣምሓራ ለዋህ እዩ። ናይ ብሓቂ እየ ድብለኩም፣ ኣነ ስርዓት ኣምሓራ ኣይኮንኩን ድብለኩም። ህዝቢ ኣምሓራ ኣነ ዓቕመ ይፈልጥ እየ፣ ወዲ መታሓት ስለ ዝኾንኩ ከዓ ምስኦም ስለ ዝዳወብ ማለት እዩ። ዓቕመ ይፈልጥ እየ። ህዝቢ ኣምሓራ እግዚኣብሔር ይመስገን እዩ ድብል። ህዝቢ ኣምሓራ እግዚኣብሔር ኣመስጊኑ ዝነብር። ህዝቢ ኣምሓራ ዘለዎ ብሓንሳብ ሓቢርና ንብላዕ እዩ። ዋላ ብስደት እንተሪኢኹሞ ተማቒልና ንብላዕ እዮም ድብሉ። ሓቢሮም ምብላዕ ፈትዉ፣ ጭፈራ እዮም ድብሉ ወሳቶም። ብሓንሳብ እንዳጨፈሩ ናይቲ ሓደ ናይቲ ሓደ እንዳበሊዖም ህዝቢ ኣምሓራ ኣብቲ ፍቕሪ እንድሕር መፂኦም። ብተፈጥሮ መሬት ናቶም ከዓ ፅቡቕ መሬት እዩ። ዋላ ተጸለዩ ማይ ደውቅዑ እዮም። ስድራ ቤቶም ናይ እግዚኣብሔር ክፍኣት ዘይብሎም እዩ። ኣረሜን ኩሉ ግዜ እንድሕር ሞ ትግሬ ቂማላም ኩሉ ግዜ ኣብ ትግራይ ዝተፈጥረ ሓደ ልክዕ ምስ ሰይጣን ምስ ተመን ድመሳሰል፣ ዋላ ምስ ኦሮሞ ምስ ኣምሓራ። ህዝቢ ኦሮሞ ከዓ እዚ ዝረኣኹሞ ህያብ ድህብ እንድሕር ኣላቶም ፈረስ ብዕራይ ነዚ መራሒና ዋላ እንተሪኢኹሞ ማለት እዩ። እቲ ህዝቢ ከምኡ ለዋህ እዩ። ኣነ ዋላ ሓደ ዝሰማዕኽዎ እንድሕር ትፈትዎ እንድሕር ትፋለጥ ኮንካስ መሬት ተለዎ መሬት ከማን ንዓነ ይውሰድ ይብለካ። እቲ መሬት ኣብዚ ናተይ ስራሕ ሓደ ንንበሮ ይብለካ። ኦሮሞ ተኮይኑ ወይ ኣምሓራይ ተኮይኑ እንድሕር ሪኢኹሞ ሓደራ ገዲፎሞ ዝኸዱ ኣብ ህዝቢ ኣምሓራ ሰለስተ ኣርባዕተ ሰብ ሰሚዐ ኣለኹ። ኣብ ኣዲስ ኣበባ ሓደ፣ ሓደ ከዓ በዚ ጎንደር ድዮም በዚ ገለ መለ፣ ሓደ ከዓ ኣብ ናዝሬት። ሓደራ እቲ መሬት ጥራሕ ዘይኮነስ ናይ 20 ዓመት ገዛ ክራይ ከይተረፈ ተዋሂቡ። እዚኦም ህዝቢ ኣምሓራ እዮም። እዚኦም ህዝቢ ኦሮሞ እዮም። ኣብ ትግራይ ክልል ትግራይ ዝኾነ እዞም ሕጂ ኣሕዋትና ድብልኹም ዘለዉ ክትፈልጥዎ ስለ ዝደለኹ እየ። ዝኾነ ኤርትራዊ ተዋሂበ ዝብል የለን። ከይዶም ከክልተ ወርሒ ተኣሲሮም ዝመፁ ስድራ ቤት ኣነ ፈልጥ እየ። መመኽኔታ ካልእ ጌርኩም ዶ ካልእ ጌርኩም ኢሎም ምሽቲ መሬት እየ ድብለኩም። ከክልተ ወርሒ ተኣሲሮም ዝመፁ ኣለዉ ሽረ። ህዝቢ ትግራይ ብመንፅር ምሳና ሕውነት እንድሕር ክንብል ከም ህዝቢ ትግራይ ኣብ ህዝቢ ኢትዮጵያ ከማን የለን። ኣነ ናይ ብሓቂ ፅልኢ ከይመስለኩም። ትግራዋይ እኮ ብረት ሒዙ ቀሺ እኮ እዩ ድብለካ። ትግራዋይ እኮ ቤት መስተ እንዳባር ቀሺ ገብረዋሂድ ይብለካ። ቤት መስተ ቅዱስ ሚካኤል ቀሺ ኣረጋዊ ይብለካ። እዚ እኮ እቲ ናይ ትግራይ ኣብ ዕድመ ንእስነት ስልጣን ናይ ትግራይ ኣብ ዓለም ሙሉእ ዘይተረኣየ ዘይተነግረ ተዘይኮይኑ የለን። ኩለን ተጋሩ ዓዲ ኣምሓራ እንተኸይደን ንምንዝርና፣ ስዑዲ እንተኸይደን ንምንዝርና፣ ኣብዚ ካልእ እንተኸይደን እውን ንምንዝርና፣ ዋላ ኣብዚ ኤውሮጳ እንተሪኢኹም ኮፍ ኢላ ትገብር ሓዳር ትገብር ትግራዋይ ትሪኢኹም ትፈልጡ? ብዘይካ ፀጉራ ቀይሓ ክትምንዝር ትረኽባ ፅርግያ እንታይ ኣለዋ ትግራዋይቲ? ስለዚ ንሕና ኩሉ ግዜ ክንፈልጦ ዘለና እቲ ሕልምታት ናይ ትግራይ ንነብሶም ስለ ዘይፈልጡ ጥራይ እዮም። ታሪክ ናትና ከናሽዉ፣ ታሪክ ናትና 30 ዓመት ቃልሲ ኮንቱ ኮይኑ ኢሎም ኣብ ሽረ ኣብ ዓድዋ ብስም ኤርትራውያን ሓቲሞሞ እቲ መፅሓፍ። ቃልሲ ኤርትራ ደኣ ሃገር እኮ ይፈጢሩ። ኤርትራ ትበሃል ሃገር ዋላ ትሃሉ እምበር መን ድዩ ባሕራ ምድራ መን ድዩ ኣውሒስዋ? ህዝባዊ ግንባር እኮ እዩ። 30 ዓመት ተመን ዕንቅርቢት በሊዑ። ህዝባዊ ግንባር እኮ ሓዊ ሓዊ ዝጨኑ ታሪክ ህዝቢ ኤርትራ ኩን ዝገበረ ህዝቢ መንግስቲ እኮ እዩ። ህዝባዊ ግንባር እኮ ነዛ ዕላማ ኣብ ድሕረይ ዘላ ተንበልብል ዘላ ኩንቲ ክትገብር ኣብ ዓለም ደንበልበለ ህዝባዊ ግንባር እኮ ረፈረንደም ዘድመፀ እኮ እዩ። ህዝባዊ ግንባር እኮ በሊሕ ናይ በላሕቲ እኮ እዩ። ገና ኣብ ሳሕል ከሎ ዝነድፍ እኮ እዩ። ስለዚ ህዝባዊ ግንባር ንሕና ክንብል ከለና ምናልባት ሓደ ሓደ ኣለኹም ከም ተቃወምቲ ኢና ገለ ኢልኩም ትዛረቡ፣ ንህዝባዊ ግንባር ዘይትፈልጥዎ ማለት እዩ። ንህዝባዊ ግንባር ክቃወሞ ዝረኣኽዎ ሰብ ግን ርእየ ኣይፈልጥን እየ። ንህዝባዊ ግንባር ክቃወሞ ዝረኣኹ ዝኾነ ተቃዋማይ ክሳብ ሕጂ ይዕበ ይንኣስ ኣይረኣኹ። ንህዝባዊ ግንባር ዝቃወም ከዓ የለን። ምኽንያቱ ህዝባዊ ግንባር ክቃወሞ እንድሕር ኮንካ በሊሕ ከማላፀ ክትከውን ኣለካ። ስሬኻ ምሊእካ ፃዕዳ ሕብሪ ፀጉርኻ ለኺኻ ስቑር እንተሰቑርካ ዳውን ዳውን እዚ ምቅዋም ይመስሎ ከምኡ ሰብ። ንህዝባዊ ግንባር ዝቃወም ዋላ ኣብዚ ኣነ ምሁር እየ ዝብል ርእየ ኣይፈልጥን እየ፣ ተማሂርካ ኣይፈልጥን እየ። ከምዚ ወዲ ኤፍሬም ዝበሎ ፍላስፋ፣ ኩልኻ ካብዚ ክትከይድ ከለኻ ንካናዳ ከይድካ ድሃቡኻ እኽሊ በሊዕኻ ደቅስ ኢሉ። መመኽኔታ ፖለቲካ ኣይትጠቐም ጥራሕ ኢሉ። ዓቕሚ የብልካን የብልካን፣ ድሕዘልካ ሰብ የለ፣ ድቕየመልካ ሰብ የለ እዩ። ሓቁ። ኩላ እዛ ኣብዚ ድመጸት ሕጂ ዳውን ዳውን ገለ መለ ትብል፣ ገለ ተቃዋማይ ገለ። ተቃዋሞ ዝበሃል ህዝባዊ ግንባር የብላን። ኣነ ስጋብ እዛ ሕጂ ዕለት ኣነ ተቃዋሞ ዝበሃል ርእየላ ኣይፈልጥን እየ። ስለምንታይ እንድሕር ኢልኩምኒ፣ ንህዝባዊ ግንባር ክትቃወም እንድሕር ኮንካ ብቕዓት ክህልወካ ኣለዎ። ንህዝባዊ ግንባር ክትቃወም እንድሕር ኮንካ ምሁር ክትከውን ኣለካ። ንህዝባዊ ግንባር ክትቃወም እንድሕር ኮንካ በሊሕ ክትከውን ኣለካ። ንህዝባዊ ግንባር ብኹሉ ነገር ናትካ ብቕዓት፣ ብስራሕ፣ ብትምህርቲ፣ ብሞያ ብቑዕ ክትከውን ኣለካ። ኣነ ክቃወም እየ እንድሕር ኮንካ። ነብስኻ ዘይትፈልጥ ንህዝባዊ ግንባር ክቃወም እየ እንተኢልካ፣ እዚ ጸርፊ እዩ እምበር ሕንቅል ሕንቅሊተይ እዩ። ሓደ ህዝባዊ ግንባር መን ምዃኑ ከዓ ዝፈልጥ ሰብ የለን። ኤርትራ ክትበሃል ከላ እኮ ህዝባዊ ግንባር እኮ ኤርትራ ፈጢሩ። ሽም ጥራይ ኮይኑ ነይሩና እምበር፣ ንሕና እኮ 150,000 እኮ ታሪኽ ናይ ትርብሉ እኮ ኤርትራውያን እዮም ሰሪሖም። መራሕቲ ስለ ዘይነበሩ። 150,000 ህዝባዊ ግንባር ክንዱ ሰራዊት ኣይነበረን። ታሪኽ ብንጣልያን ግን ተሰኒዱ ኣሎ። ልዕሊ 70 80,000 እዚ ዝረኣኹሞ ውዕሎ ናይ ዓድዋ ኤርትራውያን እዮም ሰሪሖሞ። መራሒ ግን ኣይነበሮን ህዝቢ ኤርትራ። ጅግንነት ጥራይ እዩ ሰበይቱ ገዲፉ ከይድ፣ እዚ ገለ መለ። ታሪኽ ኤርትራ ግን ኩን ዝገበረ መሪሕነት ህዝባዊ ግንባር እዩ። ኣቃልል ኣቢልኩም ትዛረቡ ትኾኑ ነዞም መራሕቲ ናትና። ኣብ ትሕቲ ፈጣሪ ኣነ ከምኦም በላሕቲ ርእየ ኣይፈልጥን እየ። ዕድመ ዝወሃብ ነይሩ እንተዝኸውን ኣነ ቀዳማይ ምሃብኮም ኣነ። ንዘይቀልዓለም ዘይኮነ። መስተንክር ታሪኽ ሰሪሖም ሃገር ዘቆሙ እዩ። መስተንክር ታሪኽ ሰሪሖም ሃገር ዘቆሙ እዞም መራሕቲ ህዝባዊ ግንባር እዮም። ክሳብ እዛ ሕጂ ዕለት ታሪኽ ህዝባዊ ግንባር ዘይፈልጥ ሰብ ንህዝባዊ ግንባር ክቋወም እዩ። ንህዝባዊ ግንባር ክትቋወም እንድሕር ኮንካ ብቑዕ ሰብ ኩን ቅድም፣ ምሁር ሰብ ኩን ቅድም፣ ብሞያኻ፣ ብገንዘብካ፣ ብገለ ዕጡቕ ኩን ቅድም ክትቋወም እንድሕር ኮንካ ህዝባዊ ግንባር መን ምዃኑ ክትፈልጦ እንተኾንካ ማለት እዩ። ካብኡ ሓሊፉ ተረፈ ኣነ ንህዝባዊ ግንባር እፈልጦ እየ እንተልካ ንህዝባዊ ግንባር ቋሚ ተቃዋሚ ወሊዳ ኣይትፈልጥን። ንህዝባዊ ግንባር ክትቃወሞ እንተኾንካ ብቕዓት ክህልወካ ኣለዎ። ዋላ ሕጂ ፓርትታት ትቃወም ንኤርትራ እተው እንተትበሃል እንታይ ሒዝካ ትኣቱ? ጸርፊ፣ ጸርፊ ሒዝካ ንኤርትራ ክትኣቱ፣ ኣውራጃ ሒዝካ ንኤርትራ ክትኣቱ፣ ርእስኻ ተቆኒንካ ፍሪዝ ጌርካ ንኤርትራ ክትኣቱ። መን ኣለዋ እዚ ተቃዋሚ ኤርትራ? ስለዚ ህዝባዊ ግንባር ቅድም ክንፈልጦ እንድሕር ኮይንና፣ ህዝባዊ ግንባር፣ እዚ ህዝባዊ ግንባር ወያነ ከተቃልሎ ስትረፍ ንሕና እየ ዝብለኩም። ንሕና እዛ ሃገር እዚኣ ኣብ መን እያ ትምርኮስ እንድሕርኩም፣ ታሪኻ ኣብ ህዝባዊ ግንባር፣ ባህላ ኣብ ህዝባዊ ግንባር፣ እቲ ውድብ ጥርኑፍ ዝኾነ ሓያል ንቑሕ ዝኾነ ኣብ ህዝባዊ ግንባር። ስለዚ ህዝባዊ ግንባር ከም ህዝባዊ ግንባር ንሃገረ ኤርትራ ክውን ዝገበረ እዩ። ንህዝባዊ ግንባር ዝቃወም ኣብ ካናዳ ይረኣኹ፣ ኣብ ቻይና ይረኣኹ፣ ኣብ ኣሜሪካ ይረኣኹ፣ ኣብ ኤውሮጳ ስጋብ እዛ ሕጂ ዕለት ንህዝባዊ ግንባር ዝቃወም ርእየ ኣይፈልጥን እየ። ህዝባዊ ግንባር ክትብል እንድሕር ኮንካ መጀመርያ ንህዝባዊ ግንባር ክቃወም ዝኽእል ርእሲ የለን ኣብዚ ዓለም። ንህዝባዊ ግንባር ክቃወም ዝኽእል ዳንጋ የለን ኣብዚ ዓለም። ሰብ ኩሉ ካብ ምንታይ እዩ ጌግኡ እንድሕር ኢልኩም ንህዝባዊ ግንባር ዘይምፍላጡ እዩ። ንህዝባዊ ግንባር ዘይምፍላጡ ጥራሕ ዘይኮነስ ነብሱ ዘይፈልጥ እዩ። ሰብ ኣነ ክቃወም እየ ድብል። ጨጉሪ ስለ ዘንዋሕኻ፣ ጨጉሪ ቀይሕ ስለ ዝገበርካ ኣነ ክቃወም እየ ገለመታት ገለ። ህዝባዊ ግንባር ክትቃወም እንድሕር ኮንካ ሙሉእ ዕጥቂ ክህልወካ ኣለዎ። ሙሉእ ሰብ ክትከውን ኣለካ። ብትምህርትኻ፣ ብገንዘብካ፣ ብብቕዓት ናትካ፣ ብኹሉ ተመኩሮኻ። ኣልዕል ኣቢልካ ጨጉሪ ስለ ዘንዋሕኻ፣ ስረ ስለ ዘምለቕካ፣ ኣነ ተቃዋሚ እየ እንድሕር ኢልካኒ ንዓይ፣ ንመን ኢኻ ትቃወም? ነብስኻ ኢኻ ትቃወማ ዘለኻ። ኣብዚ መጺኡ ፐርፌክት ቋንቋ ዝዛረብ ሰብ የለ። ኣብዚ መጺኡ ሕጊ ናይዚ ዓዲ ዝፈልጥ ሰብ የለ። ከመይ ገይሩ ንህዝባዊ ግንባር ክቃወም? ምምሃር ከሊኡ ንህዝባዊ ግንባር ገለመለ ይብሉኻ ገሊኦም ሕጂ። እሞ ኣብ ዓዲ ትምህርቲ መጺኻ ትምሃር፣ ያኸ ከለየና ግደፈና እያ ክብለካ። እንታይ ደኣ ምምጻእ? ምምርዓው ከሊኦም ናይ ህዝባዊ ግንባር ሒዞምና 20 ዓመት ኣብ ውትድርና ኮይና። ሕጂ ከተመሪዕኻ፣ ያ ግደፈና እንተ ከዓብሰልና እዚ ሓዳር ዝብለካ። ስለዚ ኣየ እንዳ ካብ መስኻ እንድሕርካ የለኻ ናብ ኩሉ። ስለዚ ተቃዋሚ ንነብሱ እምበር ተቃዋሚ ንህዝባዊ ግንባር ኣነ ስጋብ እዛ ሕጂ ዕለት ከም ሄኖክ ኣብዚ ዝነለናዮ ብደቂቕ እፈልጥ እየ ዋላ እንተበልኩኹም ምግናን ኣይኮነን ኣብ ሶሻል ሚድያ። ዋላ ሓንቲ ስጋዕ እዛ ሕጂ ዕለት ንህዝባዊ ግንባር ዝቃወም ሰብ ግን ረኺበ ኣይፈልጥን እየ። ዋላ ብመንጽር ኣነ ንህዝባዊ ግንባር ይቃወም እየ ዝብለኒ ሰብ ረኺበ ኣይፈልጥን እየ፣ ኣጋጢምኒ እውን ኣይፈልጥን። ዋላ ብስነ ሓሳብ ክዛረቦም ክትሰምዖም ከለኻ ጸርፊ ምቅዋም ኣይኮነን ሓደ። ስለዚ ክትቃወም እንድሕር ኮንካ ቅድም ንሳ ክልተ እግሪ ኣለካ ድዩ? ስለዚ እዚ እቲ ህዝባዊ ግንባር ዝበሃል። ኦኬ፣ እዞም ወያነ ከዓ ህዝባዊ ግንባር መን ይፈልጡ ድዮም? ህዝባዊ ግንባር ንትግራይ፣ እዛ ትግራይ ትበሃል ዘላ ኢትዮጵያዊ ድብል መንነት ዝሃቡ። ሕጂ ናብኡ ከስግረኩም ስለ ዝደለኹ እየ። ህዝባዊ ግንባር መን እዩ ክፈልጥዎም ኣተጋሩ። ህዝባዊ ግንባር ከም ህዝቢ ኣብ ህዝቢ ኢትዮጵያ ዝነብሩ ትግራይ ዝበሃሉ ኢትዮጵያውያን ምዃኖም መንነት ዘውሃበ። ህዝባዊ ግንባር ሓደ ኣካል ብሄር ናይ ኣምሓራ ናይ ኢትዮጵያ ምዃኑ ዘእመነ። ህዝባዊ ግንባር ቀጥዒ ሕጊ ደልበሰ ንትግራይ። እቲ ህዝባዊ ግንባር ዝበሃል ማለት እዩ። ህዝባዊ ግንባር ተቓሊሱ እንታይ ገይሩ ዘይኮነ፣ ህዝባዊ ግንባር ተቓሊሱ ንትግራይ እንታይ ገይርላ ናብኡ ከስግረኩም። ንተጋሩ ብቋንቋኦም ከም ዝዛረቡ ኣብ ዓዲ መቐለ እትዎም ቋንቋኦም ገዲፎሞ፣ ግን ንሳቶም ኣይተጠቐሙሉን። ኣብ ኣዲስ ኣበባ ብቋንቋ ትግርኛ ክዛረቡ መሰልን ስልጣንን ባዕሉ መፍትሒ ኣረኪብዎም። ህዝባዊ ግንባር ብረት፣ ህዝባዊ ግንባር ስረ ዕጢቕዎም። ስለዚ ህዝባዊ ግንባር ቃል ብቓሉ ንህዝቢ ትግራይ ሰሪሑ ኢትዮጵያውያን ዝብል መንነት ሂብዎም። ካብ 800 ለመና ንዑ ደኣ ሕጂስ ሃገርኩም ኣመሓድሩ ኢልዎም። 30 ዓመት ተቓሊሱ እንታይ ገይሩ እንድሕር ትብል ትግራዋይ፣ እቲ ዝጸሓፍካዮ መጽሓፍ ቅድም ትግራዋይ 17 ዓመት ተቓሊሰ እንታይ ገይረ ደኣ በል እምበር፣ ህዝባዊ ግንባር ነዚ ገይሩ። ንሃገረ ኤርትራ ከም ዝድበልኩኹም፣ ንትግራይ ብቐንዳ ኸኣ እንታይ ገይርዋ እንድሕልኩም፣ ትግራይ ከም ኢትዮጵያዊት መንነት ከም ዘውሃበ፣ ካብቲ ምርጋጽ ናይ ኣምሓራ ዶ ናይ ኦሮሞ ዶ ድብልዎ ድነበሩ ናይ ሃይለ ስላሴ ሓራ ገይሩ መፍትሒ ኣብ ኣራት ኪሎ ደረከበ። ካብዚ ንላዕሊ ትግራይ ህዝባዊ ግንባር እንታይ ክሰርሕ ደልዮም? ሃገር ኢትዮጵያ ትበሃል፣ እዚ ኣዲስ ኣበባ ይበሃል፣ እዚ ናዝሬት ይበሃል። እዚ እቲ ህዝባዊ ግንባር እኮ የላልዎ። እንታይ ዶ ፈልጡ እዮም? ካርታ ኣይፈልጡ፣ ዓድታት ኣይፈልጡ፣ ምስ ህዝቢ ኢትዮጵያ ርክብ ኣይነበሮም፣ ቋንቋ ኢትዮጵያ ኣይፈልጡ። ስለዚ ትግራዋይ ኣብ ምንታይ ነይሩ እንድሕልኩም፣ ትግራዋይ ኣብ ምልማን። 70 ለማኖም ገዛ እንዳዓለቦ ይሓድሩ። እዚ ንትምክሕቲ ኢለ ኣይኮንኩን። ትግራዋይ ብፍላይ ኣብዚ ምዕራብ ናይ ትግራይ ዝዓበኻ እንተለኻ፣ ኣብዚ ናይ በዓል ናፍራ፣ ቢያራ፣ ሽምብሊና፣ እዚ ናይ ኩሉ ከባቢ ናይ ባድመ እንተለኻ፣ ትግራዋይ ኩሉ መን ይዕብይዎ? ኤርትራዊ ይዕብይዎ። ሸሞንተ ጠሓንቲ፣ 10 ዝኾነ ሓረስቲ፣ እዚኦም እቲ ኣቦታትና ነምዕብዮም። ኣቦታትና እኮ ንረግሞም ኢና በቲ ሓደ ሸነኽ። ስለምንታይ? ምኽንያቱ ኩሉ ሰብ ሰብ መስሎም። ኣመሪዖም፣ ኣውሊዶም፣ ድሓር ኣብ መጨረሻ ነቦታትና ንሳቶም ቀቲሎም። ስልጣን ድሕሪ ትግራይ ምሓዝ ማለት እዩ። ስለዚ እዝን ወዲ ከምዝን ሕጂ ክንፈልጦ ትግራዋይ ህዝባዊ ግንባር መን እዩ ዝብል ሕቶ ዝኾነ ትግራዋይ ክትሓትት እንድሕር ደሊኻ፣ መምህር ናይ ትግራይ፣ መምህር ናይ ዓለም፣ ንዓኻ ስረ ዘዕጠቐ፣ ንዓኻ ኢትዮጵያዊ ሃገራዊ መንነት ዝሃበ፣ ንዓኻ ሰብ ኢሉ ኣብ ኢትዮጵያ ኣራት ኪሎ ንግስነት ዝሃበ፣ ካልእ ካብዚ ሓሊፉ ትግራዋይ ዝሰርሖ ታሪኽ የለ ገለ የለ። ንኤርትራዊ ተደሊኻ ኸዓ ስርሒት ዓድዋ ተኾንካ ኤርትራዊ ዝሰርሖ፣ ስርሒት ትርብሉ ተኾንካ ኤርትራዊ ዝሰርሖ። እዚ ኩሉ እዚ ከም ህዝባዊ ግንባር መንግስቲ ስለ ዘይነበሮ እዩ ህዝቢ ኤርትራ እምበር፣ ታሪኽ ናይ ትግራይ ታሪኽ ኣባና እዩ ዝምርኮስ። ዋላ ቀደም ናይ ገዛእትታት ዋላ ናይ ሕጂ። እዞም ሓደ ኢዶም ሓደ ኢዶም ተቆርጾም መን ድዩ ሰሪሕዎ? ኤርትራዊ እኮ እዩ ሰሪሕዎ። ኣብ ዓለም ዝበሃል እዩ ሰሪሕዎ እኮ። ምሳኹም ኮይኑ፣ ናትኩም ስሩዕ ኮይኑ፣ ንኣሕዋቱ ኣብ ከበባ ኣእትይዎም። ስለዚ እዚ ታሪኽ እዚ መን ሰሪሕዎ? ተማሪኾም ኣብ ዓለም። ዘርኢ ዓለም ኣይዋሰቡ፣ ኣይ ኣብ ኤርትራ ተበቲኖም ጠፊኦም። ስለዚ ናይ ምንታይ እዮም ነይሮም ድሕርኩም? ተጋሩ። ካብ 1000 ኣምሓራስ ሓደ በራ ኤርትራዊ ታሪኽ ሰርሖ። እዚ ናይ ዓድዋ እዩ። ስለዚ ኤርትራውያን እዚ ንመስል ተጋሩ ግን ኣነ ክለዋወኩም ድሕሪ ሕጂ ኣብዚ ሶሻል ሜድያ ዝኾነ ትግራዋይ ብዛዕባ ኤርትራ ክዛረብ ክሰምዕ ኣይደልን። ዘይገሃድ ሕልሚ ትግራዋይ ክዛረብ ኣይደልን እዩ። ክሓልም እየ ከምዚ ናይ ሰይጣን እንተኢሉ ግን ሰይጣን መንግስተ ሰማይ ክኣቱ እንተሪኦኹሞ ትግራዋይ ዝሓለሞ ከተግብር እንተሪኦኹሞ ኸዓ ሓቢርና ንርኣዮ እንዲያሞ። ስለዚ ንሕና ከም ንሕና ኤርትራውያን ግን ኣብ መወዳእታ ለወባይ እዚ ኩሉ እዚ ለወባ እዚ እንታይ እዩ? ናይ ትግራይ እዚ ይመስል። ንሕና ኸ እንታይ ንመስል? እዚ ዝረኣኹሞ ታሪኽ ኣለና። ብፍላይ ብህዝባዊ ግንባር፣ ብህዝባዊ ግንባር ዝኾነ ይኹን ትግራዋይ ክዛረብ ስትረፍ ዋላ እዞም ኤሪትራውያን ኢልኩም ትዛረቡ ከማን ዓቕምን ብቕዓትን የብልኩምን ኢለ በዚ ክዛዝሞ ደሊ። ጽን ኢልኩም ዝሰማዕኹምኒ ኣዝየ እየ ደመስግነኩም፣ ኣዝየ ኸኣ እየ ደኽብረኩም። ስለዚ ኣዝየ ኸኣ ኣፍቅረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይን ንስሌኹም ኢሎም ወርቃዊ ታሪኽ ሰሪሖም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግር ርሕብ ግብል ኤርትርያ ብሃገራዊ መዝሙር ክፋነወኩም እየ። ኦኬ።